وزمي معري شخونا براوري حبتين عاقليو دلي قولك وعري وزمي معري شخونا براوري حبتين عاقليو دلي قولك وعري وزمعار معرو أتابع داستي حبتين عاقليو دلي قولك خبتي وزمي معري أتابع داستي حبتين عاقليو دلي قولك وزمي مدغبرخا وبز زرد رزاب لبا دعاخ مرت على سبا أنت عوي معري سنسرماي قبل لك يخوني انت كذا وزمي مدغبرخا وبز زرد رزاب لبا دعاخ مرت على سبا أنت عوي معري سنسرماي قبل لك يخوني انت كذا زمي معري عسوي معري أصلاً غازحتي معري عسوي معري واسكت وقاي معري عسوي معري قومنا خزحري معري عسوي معري عاشم كايدون عين معري عسوي معري وقزع ونوني معري عسوي معري أنت عوي معري سنسرماي قبل لك يخوني انت كذا آتي وزا معري سيالي مساك مالكي نحلالي أنت عوي معري سنسرماي قبل لك يخوني انت كذا نحلالي كفت كدو نحلالي تحلالي كوزكدو نحلالي سلام تخطاتلتنا channel كمي تكونوا تبوك تكونوا ناي وتر تميتنان بحقنانيو لومون كم وترو أقداسن وانا وانت حسوطات إزناركم متينا لنا بزيت عم بحلا ودرفيكم كفتقر لنا نجحات دحريت مليسوكم كل خوان تصفان قبر تعم بحلي قريفكا معلو زي مثل ما دما نبل نالو مارستي سفحي كخون مجمريا كن كابتكاد فلي بزبالة بغطة باينا غنجمر let's go. And thank you for joining us on this Saturday. Tonight, relations between the U.S. and its longtime neighbor and free trading partner Canada are in uncharted territory. Prime Minister Mark Carney says the country feels attacked by President Trump on trade and is now, quote, at war with the United States. The tough talk coming after the last-minute collapse of trade talks and new punishing ኣብ ዘበነ ዶናልድ ትራምፕ ውግእ ዝበሃል እቲ መጀመርያ ዲፎልት ስቴት ናቱ ኮይኑ ዘሎ ንሱ እዩ ኩናትን ወረ ኩናትን ሓንሳብ ብብረት ክኸውን ይኽእል ሓንሳብ ብጭውያ ክኸውን ይኽእል ሓንሳብ ብነዳዲ ሓንሳብ ብገለ ሓንሳብ ድማ ብንግዲ ክኸውን ይኽእል ስለዚ ልክዕ ከምቲ ንቬኔዙዌላ ከምኡ ድማ ንኢራን ኣብ ዩክሬን ዝግበር ዘሎ ምስ ካናዳ ዲቕ ዝበለ ኩናት ጀሚሩ ከም ዘሎ ኢንፋክት ፕራይም ሚኒስተር ናይ ካናዳ ነዚ ዲል እዚ ኣብ ናይ መውጣእታ ሰዓት ካንስል ክገብርዎ ዝተገደዱ ምክንያት ንልኡላውነት ናይ ካናዳ ዝደፍር ሕቶታት ስለ ዝቐረበ ይብል ኣሎ ካብዚ ንላዕሊ ድፍረት ክህሉ ይክእልኒ ካብ ልኡላውነትና ንህብ ኩሉ ረብሓታትና እንተኸሰርና ይሓይሽ ይብሉ ኣለዉ ካናዳውያን ትርጉም ናይ ልኡላውነት ነቶም ኣብ ካናዳ ኮይኖም ዘይተረዶም ሓደ በትኪ ካብ ካናዳ ንኢትዮጵያ ከይዱ ልኡላውነት ናይ ኤርትራ ከደፍር ሓስብ ቀኒዩ ሓደ ከሳዕ ዝኾነ ሰብ ማለት እዩ ካናዳ ግን ከም ትሪእዎ ኣለኹም ናይ ቢልየንስ ክሳራ ክጋጥሞም ይኽእል እዩ ባት ንልኡላውነት ኣብ ምልክት ሕቶ ዘይምእታው ዝብል ህያው ኣብነት ኢና ንርኢ ዘለና ኤግዛክትሊ እንታይ የጋጢሞም ዘሎ let's have a look ነዚ ክንሪኦ ኢና punishing U.S. tariffs. Consumers and businesses on both sides of the border could soon feel the effects of the fallout. CBS's Olivia Rinaldi leads us off tonight from the White House. Olivia, good evening. Good evening, Jerika. The Canadian Prime Minister said those dollar-for-dollar retaliatory tariffs on American steel, electronics, and other goods will go into effect on September 8th. The immediate concern right now, can a deal still be reached between these two longtime trading partners and allies? We cannot accept what they've offered, and we will not give what they've asked. Canadian Prime Minister Mark ከምዚ ትሪእዎ ዘለኹም ናይ ካናዳ ፕራይም ሚኒስተር ኣብቲ ዝለዓለ ደረጃ ናይ ሃገራዊ ድሕነት ዝበፅሑ እዮም ዝመስሉ ዘለዉ ምክንያቱ መብዛሕትኡ ሰብ ንግዲ ወይ ቁጠባ ከምዚ ተራ ነገር ገይሩ ዝርዮ ሰብ ኣሎ ወይ እውን ኣገዳሲ ክነሱ ግን ክንዱ ዝኣክል ስግኣት ዘይፈጥር ዝመስሉ ኣሎ ንግዲ ማለት ግን ካብ ኩናት ንላዕሊ ኩናት እዩ ከምዚ
ኣሜሪካን ኢራን ብኩሉ ዕፅዋ ገይራቶ ዘላ ንሱ ነፍሱ ዝኻለ ኩናት እዩ ቦምባ ስለ ዘይደረበ የልካ ሓደ ፀላኢ ይዋጋእካ የለን ማለት ኣይኮነን እዚ ኣሜሪካ ንካናዳ ትገብሮ ዘላ ጉዳይ ዳርጋ ነታ ሃገር ንምድኻም ኣዳኺምካ ድማ ምናልባት ዶናልድ ትራምፕ ቃልና ቀይሩ ስለ ዘሎ እምበር መበል 51 ስቴት ናይ ኣሜሪካ ክገብርዋ እዮም ዝደልዩ ዘለው ስለምንታይ ከምኡ ክገብሩ ደፊሮም ድሕሪድኩም ድማ ቁጠባ ናቶም ዝዓበየ ኣብ ኣሜሪካ ስለ ዝብርኮስ ካብዚ ቁጠባ እዚ ልክዕ ከምዚ ዓሳ ካብ ባሕሪ ምስ ኣውፃእኻዮ ኣብ ካልእ ማይ ክሕንብስ ይኽእል ኣብ ማይ እንተእቲኻዮ ማለት እዩ እንተደይ ኮይኑ ግን ንክመውት ተኽእሎ ዘሎ ካናዳ ልክዕ ካብ ባሕሪ ከም ዝወፀት ማለት ኣይኮነትን ካልእ ኣማራፂታት ኣለዎም ግን ቁጠባ ናቶም ከቢድ ዝኾነ ማሕሰይቲ ክወርዶ ይኽእል እዩ እዚ ማለት መነባብሮ ናይ ዜጋታት ክበላሾ ይኽእል ትካላት ክዓንዋ ይኽእላ ኮታስ ኣብ ሓፂር ግዜ ከቢድ ዕንወት ክወርዶም እዩ ዋላ እውን ኣብ ሎንግ ተርም ክዕወቱ ዝኽእሉ እንትኾኑ ኣብ ሾርት ተርም ግን ከቢድ ዝኾነ ሓደጋ ክወርዶም እዩ ምክንያቱ ኣሜሪካ ዝገብርዎም ዘለዉ ንካናዳ ብቁጠባ ምህሳይ ጥራይ ዘይኮነሲ ኢፌክቲቭ ዳይቨርሲፊኬሽን ካብ ኣሜሪካ ወፃኢ ኣገዳሲ ስትራቴጂካዊ ምትእስሳር ንኣብነት ምስ ቻይና ንከይትገብር እውን ይኽልክልዋ ኣለዉ እዚ ማለት እንታይ ማለት እዩ ንሕና ክንገርፈኩም ኢና ኣብ ካልእ ከይትኩም ድማ ክድሕኒ ንደልን ኢና እዮም ዝብሎም ዘለዉ ተንበርኪኽኩም ንሕና ዝበልናኩም ግበሩ ካልእ ኣማራፂ ከም ድሌትኩም ክትከዱ ድማ ይነፍቅድን ኢና ብሎም ኣለዉ ፕራይም ሚኒስተር ናይ ካናዳ ማርክ ካርኒ ድማ ድብል ዘሎ ንልውላውነት ናትና ኣብ ምልክት ሕቶ ዝእቱ እንድሕሪ ኮይኑ ዝኾነ ስጉምቲ ኣይንገብሮን ኢና ዋላ ዋጋ ናቱ ክቡር ይኹን ይብል ኣሎ Carney standing up to the U.S. and President Trump's trade demands, claiming they are unfair. But the top U.S. trade negotiator, Jameson Greer, blamed Canada for the last-minute breakdown. And they've always had the best deal, and they still would have an even better deal, but they didn't want that. The 50% tariffs, effective today, impact several Canadian exports, including lumber, steel, and cement. 50% ታሪፍ ኢልካ ተዘሪቡ ይፍለጥን እዩ እዚ ግፍዒ እዩ ባቂ እዚ 50% ታሪፍ ማለት 100 ቅርሺ ዝነበረ 150 እዩ ዝኸውን ዘሎ ዋጉ ሕጂ መብዛሕትኡ ሰብ ታሪፍ ክበሃል ከሎ ንካናዳውያን መቕፃዕቲ ጥራይ ኣይኮነን ብሓፈሻ ለትሰይ ቲምበር ማለት እንጨይቲ ክኸውን ይኽእል እዩ ንህንፃ ንኩሉ ዝጠቅም እዚ እንጨይቲ እዚ 100 ዝነበረ 150 ክኸውን እዩ ንሓደ ንበለኩም ኣብነት 50 ቅርሺ ዋጋ እንተወዚኡ ይኽእልካ ኣብ ኣሜሪካ ለምበር እንድሕር ኣሎ ኮይኑ ክንደይ ክኸውን እዩ ብ120 ብ130 ክትገዝኦ ትኽእል እዩ እቲ ዝዕዝን ክፋል እንታይ እስከ ናይ ካናዳ ኤክስፖርትስ ንኣብነት ሲሚንቶ ብ50% እንድሕር ወሲኹ 100 ዝነበረ 150 እንድሕር ኮይኑ እቶም ናይ ኣሜሪካ ብ110 እንድሸጡ ዝነበሩ ብ110 ኣይኮኑ እንድሸጥዎ ንሳቶም ንባዕሎም ዋጋ ይወስኹ እዮም ኣብ መወዳእታ ህዝቢ ናይ ኣሜሪካ ተጎዳእ እዩ ኣብዚ ባተገይን ዶናልድ ትራምፕ ኣብ ከምኡ ዓይነት ሓሳባት ዘሎ ሰብ ኣይኮነን ሌቨሬጅ ስለ ዘይብላ ካናዳ ድማ ክትጎስማ ጥራይ እዩ ቻይና ከምዚ ምስ ገበሮም እንታይ ገይሮም ልክዕ ንሳቶም ድማ ከላድድዎ ጀሚሮም እቲ ምልዳድ ናይ ቻይና ስለ ደሕምሞ ኩሉ ካንስል ገይርዎ ካናዳ ግን ከምኡ ዓይነት ሌቨሬጅ ስለ ዘይማዕበለት ነዚ ነገር እዚ ድሮ ቁጠባ ናይ ካናዳ ሕማቕ እዩ ዘሎ ቅድሚዚ ክነታት እዚ ሕጂ ድማ እዚ ቀሊል ዘይኮነ ስምብራት ክገድፈሎም እዩ What were high-stakes trade negotiations are quickly turning into a fully-fledged trade war after talks to avert the U.S.'s latest 50% tariffs on Canadian goods collapsed on Friday. Prime Minister Mark Carney told his negotiators to walk away. We were not prepared to compromise Canada's sovereignty or to undermine our key industries. History of Canada and the U.S. is... President Donald Trump is using a 1930 law to sanction Canada for discriminating against U.S. businesses. The talks this week were meant to put the tariffs on hold. But Carney says Washington made demands his country would never accept, including restricting trade deals with other countries and targeting Canadian laws that protect the French language. What's been targeted? $20 billion worth of goods from automotive parts to lumber and alcohol, even goods that had been exempted under the U.S.-Mexico. ከም ትሪእዎ ዘለኹም ኣሜሪካን መሻርክታን ከቢድ ዝኾነ ኣግርግራብ ሓትሕዶም ጀሚሮም ኣለዉ እዚ ኸ እንታይ ይበሃል ንሓትሕትካ ምብልላዕ እዩ ዝበሃል እዚ ሓደ ግዜ ክትወድቕ እንድሕሪ ኮንካ እቲ ውድቀት ብኩሉ መንገዲ ድመፅ ናይ ኣሜሪካን ኢምፓየር ንግስነት ናይ ኣሜሪካ ካብ ካልኦት ቅድሚኡ ዝነበሩ ንግስነታት ዝዓበየ ዝገብሮ ናፃ ዝመስሉ ሃገራት ብሓደ ሓቢሮም ኣብ ትሕቲ ኣሜሪካ ከም ገዛኢቶም ከይተዛረቡ ግን ኣሜሪካ ከም ትገዝኦም ናፈለጡ ብሰላሕታ ይነብሩ ስለ ዝነበሩ እዩ ምቾት ድማ የስተማቕሩ ነይሮም እንታይ ማለት እዩ ካናዳ they always knew ኣብ ትሕቲ ኣሜሪካ ምዃኖም ካብ ኣሜሪካ ወፃኢ ብዙሕ ሽግር ክገጥሞም ከም ዝኽእል ይፈልጡ ነይሮም በት ስቕ ኢሎም ብበልዑ ነይሮም ኣሜሪካ ንኤርትራ ኣጉዱ ትሕሪላቶም ወይ እውን ከምኡ እንተሓሲቦም ንኣሜሪካ ንምሕጓስ ቅድሚያ እናኸዱ ሽግር ፈጥሩ ነይሮም ሎሚ እዚ ካናዳ ወሪድዎም ዘሎ ሽግር ንነዊሕ እዋን ኢሊት ናይ ካናዳ ኣይፈልጥዎ ነይሮም ማለት ኣይኮነን ስጉምቲ ክወስድሉ ይደልዩ ነበሩን
ስለዚ እናተኣከበ ኣሜሪካ ንባዕላ እውን ኣንጻር ረብሓ ክትከይድ ትኽእል እያ ዝብል እምነት ኣይነበሮም። ምክንያቱ እቲ ናይ ካናዳ ቁጠባ ንኣሜሪካ እውን ዘርብሕ እዩ። ካናዳ ጥራይ ከርብሕ ኢሉ ዝተገበረ ኣይኮነን። ኢንፋክት ዝዓበየ ረብሓ ንኣሜሪካ እዩ ነይሩ። ኣሜሪካውያን እዮም ከምዚ ዝደልዩ ነይሮም። እዚ ማለት ግን ከም ዶናልድ ትራምፕ ክመፅእ ኣይክእልን ኢልካ ዘይምግማት ግን ዓብ ሓደጋ እዩ ነይሩ። ኤኒዌይ ሓደ ሃገር ኣብ ዝኾነ ይኹን ኮንዲሽን ከም ኣብነት ክበኩም እዚኣ ንኤርትራ እውን ከተመልከተና ስለትኽእል ለትሰይ ቁጠባ ናይ ኤርትራ ዋላ ንእሽተይ እንተኾነ ዝያዳ ምስ መን ተሓባቢሩ ዝሰርሕ ዘሎ እንድሕር ኢሎምኩም ካብ ቻይና እዩ እቲ ቀንዲ ኤክስፖርት ናቱ ንቻይና እዩ ዘሎ። እዚ ትዛዕበየ ሪስክ እዩ። ቻይና ሓደ መዓልቲ ደስ ኣይበልናዮምን ዝኾነ ንብረት ኮይን ገዝእና እንተይሎምና እንታይ ከጋጥመና እዩ? ዓብ ሽግር ከጋጥመና ክእል እዩ። ኣብ ዓለም ዝእመን ሃገር የለን። ዩ ካኖት ትራስት ኣብ ሓደ ሃገር ዲፐንድ ምግባር ትዛዕበየ ሓደጋ እዩ። ኢቨን ብፍላይ ድማ ነብቶም ዓበይቲ ኦኬ ቻይና ኣብ ከምኡ ደረጃ ይበፅሑን ግን ወሪፍ ኩሉ ግዜ ቁጠባኻ ብዝተኻለ መንገዲ ዳይቨርሲፋይ ፋሕ ክትብል ኣለካ። ኣዝ ማተር ኦፍ ፋክት ኢንቨስትመንት ናትካ እውን ኣብ ሓደ ቦታ ጥራይ ኢንቨስት ኣይትግበር እየ ዝብል ፋሕ ክትብሎ ክትክእል ኣለካ። ኣብ ሓደ ፕላትፎርም ጥራይ ኢንቨስት ኣይትግበር ፋሕ ኣብሎ ዋላ ነዞም ኣብ ኣፍሪካ ዘለዉ ከምኡ እየ ኢለ ዝምክሮም ብዝተኻለ መንገዲ። ኣብ ኡጋንዳ ዓበይቲ ፕሮጀክታት ዝገበሩ እንተርየ ቱ ማች ሪስክ ኣብ ሓደ ቦታ ብዙሕ ኢንቨስትመንታት ናትካ ኣብኡ ጥራይ ክኸውን የብሉን። ሓንቲ ዘረባ ኣላ ኣብ ቅዱስ መፅሓፍ ኣምላኽ ከማን ብፅቡቅ ዘቐመጣ መፅሓፈ ምሳሌ ዘላያ ምስለኒ ጌጋ እንተለና ኣርሙኒ ኩሉ እንቋቁሖኻሲ ኣብ ሓደ ጀንቢል ኣይተቐምጦ ይብለካ። ስለምንታይ ሓንቲ ጀንብል ብዝኾነ ይኹን ኣጋጣሚ ክትወድቕ ትኽእል እያ። እታ ጀንቢል እትያ ምስ ወደቐት ወይ እውን እታ ካሴታት እያ ምስ ወደቐት ዚሮ ክትምለስ ትኽእል እንድሕር ኮይንካ ከምኡ ክትገብር የብልካን እዩ ዝብለካ ትልቦና ኣምላኽ እውን ከምኡ ኢሉ እዩ ዝመክር። ስለዚ ብዝተኻለ መንገዲ ኩሉ ኢንቨስትመንታት ናትካ ኩሉ ረብሓ ናትካ ኣብ ሓደ ቦታ ኣይተቐምጦ። እዚ ማለት ድማ ኩሉ ዕድላትካ ኣብ ሓንቲ ካምፓኒ እውን ኣይተቐምጦ። ሂወትካ ኣብታ ትሰርሓላ ዘለካ ካምፓኒ ጥራይ ዝምርኮስ ተኮይኑ ክሰጉኻ ይኽእሉ እዮም። ቃል ኪዳን ኣየተውልካ ንዓኻ ክሰጉኻ ይኽእሉ እዮም። ዋላ ፋብሪካኦም ዓፂኦም ክኸዱ ይኽእሉ እዮም። እዚ ማለት ማለት እዩ ኩሉ ግዜ ከምዚ እንተጋጢም እንታይ ክገብር እየ ፕላን ቢ ክህልወካ ኣለዎ። ፕላን ቢ ናትካ ድማ ምናልባት ን3-4 ወርሒ ወይ ን6 ወርሒ ብዘይ ስራሕ ፀኒሐ ካልእ ስራሕ ረክብ ክእል እየ ነተን 6 ወርሒ ግን ንዓይነ ስድራይን ዝኣክል ኣለኒ ክትብል ክትክእል ኣለካ። እዚ እቲ ፕላን ቢ ዝበሃል። ካብኡ እንተኮይኑ ዝዓበየ ነገር ማለት እዩ። ብፍላይ ኣብዚ ሕጂ እዋን ኣብ ኤሮጳን ኣሜሪካን ጥራይ ኣሚንካ ምኻድ ንጥሮታኻ እውን ኣብኡ ኣቐሚጥካ ምኻድ እቲ ዝዓበየ ሓደጋ ኮይኑ ዝረአየኒ ኢና። ስለዚ ዩ ቤተር ቲንክ ስትራቴጂክ ሓሲብካ ከመይ ጌርካ ገንዘብካ ኣብ ዝተፈላለየ መንገዲ ጌርካ ኢቨን ስራሕካ ጠጠው እንድሕር ኢሉ ላይፍ ስታይል ናትካ ክጎድል ከም ዘይብሉ ብዛዕባ እዚ ሓሳባት እዚ ኣነ ንባዕለይ ይሓስብ እየ ዘለኹ። ሓሳብ ሓደ መዕለቢ ክረክበሉ ዝኽእል መንገዲ ይደለ ኣለኹ እንተረኺበ ንዓኻትኩም ክነግረኩም እየ። እቲ ኣብ ልዕሊ እቲ ስቶክ ማርኬትን ክሪፕቶን ትገብርዎ ዘለኹም ካልእ ካሽ ፍሎው ክገብረልካ ዝኽእል መንገድታት እውን እንታይ ክግበር ይኽእል ኣነ ዝገበርኮ ጥራይ ስለ ዝነገር ከይገበርኩ ክነግረኩም ኣይክእልኒ። እዚ ንካናዳ ኣጋጢምዋ ዘሎ ንኩሉ ሰብ ኢንዲቪጁዋል ከጋጥሞ ዝኽእል እዩ፣ ንሃገር እውን ከጋጥም ዝኽእል እዩ። ከም ሓደ ዓብይ መምሃር ነጥቢ ክውሰድ ድማ ይግባእ። ፕራይም ሚኒስተር ካናዳ ኣብ ካልእ ከም ድሌትኩም ክትዛረቦ ትኽእሉ። ናምበር ዋን የአንደርሳንስ ኢኮኖሚ እዚ ናይ ሴንትራል ባንክ ናይ ዩኬ ሓላፊ ዝነበረ እዩ። ኢኮኖሚስት እዩ ኤንድ ባንከር እዩ። ሶ ሂ አንደርስታንድስ ማኒ ኤንድ ኢኮኖሚ። ካልእ እንተደይ ከም ድሌትካ ክትብል ትኽእል ኢኻ። ቁጠባ ከመይ ከም ዝሰርሕ ግን ዝጠፍኦ ሰብ ኣይኮነን። ምናልባት ነዚ ሕጂ ዘሎ እቲ ህዝቢ ካናዳ ኣብ ጎኒ ጠጠው እንድሕር ኢሉ ዘላቒ መፍትሒ ክገብር ይኽእል እዩ። ቀሊል እዩ ዝብለኩም ሰብ እንተሎ ግን ር ሚስቴክን። ኣሜሪካ ከባድ ዝኾነት ገበል እያ። ነው ከምቲ ካናዳ ትሓስቦ ዘላ ኣሜሪካን 5 ስቴፕስ ኣሄድ ትሓስብ ዘላ። ስለዚ ማክሲመም ሌቨሬጅ ተተኪሞም ንካናዳ ክንበርክኽዎም ክፍትን እዮም። ክንርኢ ኢና ዝግጥም እዚ እቲ ኣሜሪካን መሻርክታን ንሓትሕዶም እዩ ኮይኑ ዘሎ። ኣብ ፋር ኢስት ከይድካ ቻይናን ጃፓንን ደቡብ ኮርያን ተመሳሳሊ ሓደጋ ወዲቕዎም ኣሎ። ኤሮጳ ከቢድ ሓደጋ ካብ ኣሜሪካ ወዲቕዎም ኣሎ፣ ካብ ራሻ ወዲቕዎም ኣሎ፣ ካብ ቻይና ወዲቕዎም ኣሎ። ሶ ኤቭሪዌር ዩ ጎ ከቢድ ዝኾነ ብድሆ እዩ ዘጋጥም ዘሎ። ኣሜሪካ ንመሻርክታ ቀቢራ ኣብቲ ናቶም መቃብር ክትሕይል እያ ትፍትን ዘላ። ብከምኡ ክሰልጣን እያ ይስልጣን ንግዜ ንገድፎ ግን ዲስ ኢዝ አ ቨሪ ሂስቶሪክ ኣጋጣሚና ንርኢ ዘለና። ንሕና ነዚ ኩነታት ብኩሉ መንገዲ እናርኣና ናባኻትኩም ከነብለኩም ፍትን ኢና። እንተ ኣብ ካናዳ ዘለኹም ሄይ ዎች ኣውት ጥንቃቐ ከድልዩ ምፅማም ከድልዩ ኣብ ሓዳራትኩም ብግልፂ ክትዘራረብሉ ክትክእሉ ኣለኩም። ላይፍ ስታይል ናትኩም ክቀያየር ይኽእል ይኸውን እዩ። ካብ ስራሕ ምስጓብ ከጋጥም ይኽእል ይኸውን እዩ። ኩሉ እዚ ነገራት እዚ ክሕሰበሉ ዘለዎ እዩ። እዚ ማለት ማለት ግን እዚ ወሰደ ይውሰድ ክወግሕ ይኽእል ኢልካ ንስኻ ብሓደ ተረዳዲእካ ክትከደሉ ትኽእል መንገዲ ምፍጣር ኣገዳሲ እዩ። ምክንያቱ ኣብ ዓለም ዘይቀያየር ነገር የለን። ኩሉ ነገር ይቀያየር እዩ። ጥራይ ኣብቲ ዝቀያየረሉ መድረክ ንስኻ ትህሉ ዳይትህሉን እዩ እቲ ኩነታት ኮይኑ ዘሎ።
ምቅያር ናይ ዓለም ኢና ንዛረብ ዘለና ብዛዕባ ምቅያር ናይ ዓለም ክንዛረብ ከለና ካልእ እዚ ሕጅት ናይ ቲዮሪ ኩናት ኢና ንዛረብ ዘለና now let's shift to the practical world ኣብቲ ናይ ሕማቕ ናይ ቁጠባ ኩናት ናብ ንቡር ኩናት ድማ ንኸይድ And Vladimir Putin says Ukraine has opened, quote, a Pandora's box by hitting economic targets in Russia. It comes after Ukraine says it hit the warehouse of a Russian online retailer and an oil refinery overnight. The refinery is in the Samara region, some 1,000 kilometers from the front line. This after Russia's double-tap drone strike on a shopping center in Ukraine that killed 16 people on Friday. Several others are still missing. President Volodymyr Zelensky called the strike cynical and despicable. ብኻልእ መንገዲ ድማ ቭላድሚር ፑቲን እንታይ ይብላ ኣሎ እዮም ዝብሉ ዘለዉ ዩክሬን ዘይትንከፍ ቦታ ስለ ዝተንከፈት ነቲ ፓንዶራ ቦክስ ዝብልዎ ወይ እውን ዘይትንከፍ ዝነበረት ክፈት ዕድል ካርእ ትብል ዝነበረት ማዕፆ ኣብ ከረ ነራ ሓንቲ ንኣ ከፊቶም ኣለዉ ሓደ ክኽፈት ዘይግብኦ ቦታ እንድሕር ከፊትካ ካብኡ እንታይ ከም ዝወፃ ኣይትፈልጥን ኢኻ ዓብ ሓደጋ እውን ክወፀካ ክእል እዩ ስለዚ ዩክሬን ባዕላ ዌር ሃውስስ ናይ ቁጠባ ምንጪ ናይ ሲቪላዊ ኢንፍራስትራክቸር ክትሓርም ስለ ዝጀመረት ንዕኡ ንምግባር ዝኸደና እንተመሲልዎ ዘለንስኪን ዩክሬንን ሕጂ ረኣይዋ ብምባል ሾፒንግ ሰንተራትን ካልን ክሃርሙ ጀሚሮም ኣለዉ ካብ ሕጂ ንድሓርቲ ኩናት ካብ ናይ ክሪቲካል ናይ ንኩናት ዘገልግል ኢንፍራስትራክቸር ናብቲ ሲቪላዊ ኢንፍራስትራክቸር ሰጊሮም ኣለዉ በዚ መልክዕ ድማ እቲ ኩናት ናብ ዝገደደን ናብ ዝበኣሰን ይኸይድ ከም ዘሎ ክንግንዘብ ኣለና እዚ እቲ ኣብ ካናዳን ኣሜሪካን እቲ ናይ ሽርክነትን ቁጠባን ኩናት ንብል ኣለና ኣብዚ ድማ ናይ ብሓቂ ናይ ኩናት ሪል ኩናት ኢና ንርኢ ዘለና እንጂ እዚ ንሓሙሽተ ዓመታት ቀፂሉ ዘሎ ናብ ዝገደደ ገፅ ይኸይድ ኣሎ መወዳእቱ እንታይ ክኸውን እዩ ዝፈልጥ ሰብ የለን ግን it's going to be very very hard ምክንያቱ እቶም መራሕቲ ኤውሮጳ ኣብ ክንዲ ነዘዝሕሉ መመሊሶም ዘብእስዎ ኢና ንርኢ ዘለና In Kryvyi Rih is one of a series of deadly strikes over the past 24 hours. During a visit to Kyiv, German Foreign Minister Johann Wadephul condemned Russia's war of aggression. Putin has even intensified his war. He's deliberately terrorizing civilians and attacking civilian infrastructure with swarms of missiles and drones. Ukrainians feel this every day and every night, even here in Kyiv. July was the deadliest month for civilians in over 4 years. These aren't just numbers. These are human beings. Meeting with President ከም ትሪእዎ ዘለኹም እዚ ኣብ ቅድሜና ዘሎ ናይ ዩክሬን ናይ ጀርመን ፎሬን ሚኒስተር እዩ ጀርመን ሓንቲ ካብቲ ነዚ ኩናት እዚ ክትውድኦ ትኽእል ዝነበረት ወይ እውን ኣብ ምውድኡ ዓብ ግደ ክትፃወት ዝግባኣ ዝነበረት ንዑ ዘንጊኣ ነዚ ኩናት እዚ ከም ዝኸብድ ጌራ ዘላያ ድሕሪ ኣሜሪካ ዝበፅሕ ገንዘብ ኣብዚ ውግእ እዚ ንዩክሬን ሓጊዛ ዘላን ነቲ ኩናት ኣብ ምንዋሕ ዓብ ግደ ጌራ ዘላያ ናይ ጀርመን ግን ፍልይ ዝበለ እዩ ነዚ ኩናት እዚ ንኸተናውሕ ነብሳ ትቐትል ዘላ ሃገር እያ ትበሃል I'm going to show you why this is true. ምክንያቱ እዚ ኩናት ናይ ዩክሬን ብመሰረቱ ክብገስ ከሎ ንጀርመን ንምሕሳይ ዝተበገሰ ይብሉ ኣሜሪካ ካል ኣጀንዳታት ነይርዋ እንዲሁ ግን ሓደ ካብቲ ቀዳማይ ኣጀንዳ ናይ ኣሜሪካ ዝነበረ ኣብዚ ኩናት ናይ ዩክሬን ክብገስ ከሎ ጀርመን ምስ ራሽያ ዝነበሮ ምትእስሳር እዩ ጀርመን ምስ ራሽያ ዘለዎ ምትእስሳር ንኽትፈልጥ ቋንቋ ጀርመን ቁሩብ ክርዳእካ ክኽእል ኣለዎ እዚ ስለምንታይ መሲልኩም ምክንያቱ ቭላድሚር ፑቲን ፍሉዌንት ጀርመን ተዛራቢ እዩ ቭላድሚር ፑቲን ናይ ራሽያ KGB ኮይኑ ወይ ስለያ ናይ ራሽያ ኮይኑ ኣብ ጀርመን ይዝቕመጥ ነይሩ ስለዚ ንጀርመን ከም ዓዱ ዝፈልጣን ንቋንቋናቶም ቋንቋ ዝዛረቦን ንሕብረተሰብ ናይ ጀርመን ድማ ፅቡቅ ገይሩ ዝርድኦ ኣብ ኤውሮጳ ናይ ጀርመን ሕብረተሰብ እዩ and this is why ቀዳሞት መራሕቲ ናይ ጀርመን ምስ ራሽያ ዝነበሮ ምትእስሳር ናብ ዝለዓለ ደረጃ ከይዱ ውግእ ከም ዘይሕሰብ ልክዕ ከምቲ ቀዳማይ ኩናት ዓለም ካልኣይ ኩናት ዓለም ኣብ መንጎ ጀርመንን ፈረንሳን ዝነበረ እሞ ኣብ መወዳእታ እዚ ኩናት እዚ ሳልሳይ ግዜ ንኸይመፅእ ኤውሮጳዊ ሕብረት ዝበሃል ኣቑይምና ንፈረንሳን ጀርመንን ብቁጠባ ክሳብ ዓንቀረን ኣሳሲርናየን ውግእ ከም ዘይሕሰብ ጀርመን ናብ ፈረንሳ ኩናት ክትእውጅ ማለት በዓላ ብረት ኣልዒላ እግራን ርእሳን በዓላ ከም ምትኳስ ክኸውን ከም ዝኽእል ክንገብረለና ኢሎም እዚ ኤውሮጳዊ ሕብረት ዝበሃል ናይ ቁጠባ ፕሮጀክት ዘይኮነ ናይ ሰላም ፕሮጀክት እዩ ዝበሃል ሶ ልክዕ ከምኡ ድማ እንታይ ፈቲኖም ጀርመን ተመሳሳሊ ምስ ራሽያ ዘለና ቁጠባ ማክሲማም ምትእስሳር ክንገብረሉ ኣለና ብኸመይ ጀርመን ኢንዳስትሪያል ሃብ እዩ ማሽነርን ቴክኖሎጂን ከፍሪ ዝኽእል ዓቕሚ እዩ ኣብ ማሽነርን ኣብ ካልእን ድማ ሓያል እዩ ኣውቶሞቲቭ ኢንዱስትሪ ገለመለ ዓበይቲ ኢንዳስትሪታት ዝነበረ እዩ ራሽያ ድማ ብፀጋታት ክሳብ ዓንቀሩ ዝመልአ ሃገር እዩ ስለዚ ናይ ራሽያ ተፈጥራዊ ሃብቲ ጋዝ በሎ ነዳዲ በሎ ካልእ ኩሉ ኬሚካላትን ካልእ ኣብ ምድሪ ዝፍጠር ኩሉ ነገር ወሲድካ
مستعب عداغاناتهم كم دما ናይ ጀርመን ኢንዳስትሪያል ፓወር ንክልቲኡ ተሓዊስካ ክልቲኦም ሱፐር ፓወርስ ክኾኑ ይኽእሉ እዮም እዮም እንዲኦም ግን ኣፀቢቆም ሓያላት ክኾኑ ይኽእሉ እዮም ነዛ ኮምቢኔሽን እዚ ኣሜሪካ ቀዳመይቲ ከም ስጋት እዮም ሪኦማ ምክንያቱ ራሽያ በይኑ ክዓቢ ይኽእል ግን ክንዱቅ ክኸውን ኣይክእልኒ ጀርመን በይኑ ክዓቢ ይኽእል ግን ክንዱቅ ስጋት ክኸውን ኣይክእልኒ እዚኦም ክልተ ብሓደ እንተተኣሳሲሮም ምስቲ ታሪካዊ ምትእስሳር ዘለዎም ካብ ጥንቲ ድማ ንኣሜሪካ the biggest challenge ክኾና ከላይ ብምባል ነዚኣ ግድን ክንበትካ ኣለና ኢሎም ናይ ዩክሬን ኩናት ድማ መሳርሒ ኮይና በቲኾማ እቲ ዘሕዝን ናይ ጀርመን እዚ ረብሖም ተበቲኹ ከብቅዕ እንዳይገብሩ ኣለዉ ክንዲ ዕርቂ ዝፍትኑ ነቲ ኩናት መመሊሶም የድምይዎ ኣለዉ ክልተ ኣሕዋት ተባኢሶም ኣብ ክንዲ ተዓሪቆም ሽግሮም እንትፈትሑ እንዳይገብሩ ኣለዉ ሽግር ናይ ክልቲኦም እናብኣሰ ይኸዱ ኣለዉ ዝሕዝን ክፋል እዩ ሶ እዚ ከምዚ ኢሉ ከሎ እቲ ናይ ፖለቲካ ናይ ውግን ግድፍ ኣቢልና ጀርመን ዝኸፍልዎ ዘለዉ ዋጋ ዝበሃል ዘሎ ጥራይ ክርአየኩም how shocking this እዚ ኩናት እዚ ንምንታይ ጀርመን ሓሲቦም ከም ዘሎ ሓደ ብሉምበርግ ዝበሃል ዝገበሮ ዶክመንተሪ ነይሩ ሚን it's not that easy ንሓደ ሃገር simply ካብ ዝኽወፅእ Europe's biggest economy has a bit of a crisis on its hands. The economic model is not working anymore. Germany was the largest exporting nation on the planet. And now it very much isn't. Big companies announce restructuring programs, closing factories, closing plants, laying off workers. Now, historically, Germany's economic story was one of almost uninterrupted growth. But that changed in recent years when a post-pandemic rebound turned into a contraction and the economy began to stagnate. There is little doubt. ታዘይ ቋርጽ ማሽን ተባሂላ ትፍለጥ ወይ ከዓ ሓደ ሪላየብል ማሽን ዘተኣማምን ማሽን ምዃኑ ዝፍለጥ ቁጠባ ናይ ጀርመን ዝተበላሸወ ማሽን ኮይኑሎ ሕጂ ስፔር ፓርት ድማ ብቐሊሉ ክርከበሉ ዘይተኻለ ማሽን እዩ እዚ ማለት ድማ ቁጠባ ናይ ጀርመን ዳርጋ ቀጻሊ ብዛዕባኡ ዝወፅእ ዶኩመንታሪ ካብ ሕማቕ ናብ ዝገደደ ዝኸይድ ዘሎ እዩ እቶም ንቁጠባ ጀርመን መራሕትናቱን ቀለስትናቱን ኮይኖም ዝመርሑ ዝነበሩ ዓበይቲ ብራንድስ ክንበሃል BMW ማለት ናይ ሃብቲ ናይ ፅቡቕ ሂወት ኣብ ሂወት ከም ዝተዓወትካ ኣብ ቁጠባ ከም ዝተዓወትካ መንፀባረቂ ዝነበረ መኪና BMW ምዝዋር እዩ ነይሩ well that's not going to be ከምኡ ከውን ኣይኮነን ድሕሪ ሕጂ almost BMW መክሰብ ናቱ መሬት አንቆልቂሉ 8000 ሰራሕተኛታት ይሰጉጋሉ እዮም ዝብሉና ዘሎ ፕሮፊታቢሊቲ ናቶም ብጣዕሚ ተሃስዩ ዘሎ it's going to be very soon BMW ክንርኢ ከለና ናይ ዘንቆልቁል ዘሎ ኢምፓየር ምልክት ክኸውን ከም ዝኾነ ምናልባት ከም በሓድሽ ነፍሶም ሪኢንቨንት ገይሮም ብናይ ቻይና ቴክኖሎጂ ተደጊፎም ተደይተንስዮም there's no way BMW ዝበሃል ከም ናይ ቀደም ብራንድ ኮይኑ ዶሚናንት ብራንድ ኮይኑ ክቕፅል the world is changing ኩናት ናይ ኢራን ድማ ንነዳዲ ሰማይ ብምድያብ ነቲ BMW ምድዋል BMW ዘዊሩ ዝኸይድ እሞኻ ብቕልጡፍ ዝኸይድ ሰብ ተሪኻ ሕማም ርእሱ ዘለዎ ምዃኑ ጥራይ ክርዳየካ እዩ ምክንያቱ ገንዘብ እዩ ዘቃፅል ዘሎ ቃል በቓሉ ነዳዲ ኣብ ሰማይ ደይቡ ከሎ ብ 500 PS ዘለዎ መኪና ወይ እውን 1000 PS ዘለዎ ር ኢሉ ዝኸይድ ገንዘቡ ምስቲ ትክየብ ንነኾም ዘሎ ሊትራሊ ቃል በቓሉ ከስምዕ እዩ ካልእ ወላቶም BMW ጥራይ ዘይኮነስ መርሴድስ በሎ BMW ንኣብነት 100,000 ሰራሕተኛታት ክሰጉግን ዓበይቲ ፋብሪካታት ናቱ ክዓፅእ ምዃኑ ወሲኑ ኣሎ እዚ ድማ ፖለቲካዊ ዲስካሽን እውን ኣይኮነን ኢሎም እቲ ካምፓኒ ናብ ዚሮ ክምለስ እትደልይዎ ወይስ ንገለ ክፋል ቆሪፁ ከም ብሓድሽ ንክድሕን ክንገብሮ ንኽእል ይብሉ ኣለዉ again these are very very fundamental questions ሕቶ ንኤውሮጳ ገጢሞ ዘሎ ሳክት ብዘረባ ዘረባ ወይ እውን ብገለገለ ክስገር ዝኽእል ከም ዘይኮነ ኢና ንርኢ ዘለና I think American empire ናይ ኣሜሪካ ንግስነት ኣብዘን ሃገራት እያትን ዓብዪ ዲፐንደንሲ ዘለዎ ንበይኑ ሓያል ክኸውን ኣይክእልን እዩ ኣሜሪካ ንበይና ሱፐር ፓወር ክትከውን ኣይትኽእልን ህዝቢ የብላ ንዑ ክገብር ዝኽእል ቁጠባ ናታ እውን ንበይኑ ደው ክብል ዝኽእል ኣይኮነን ስለዚ ናይዘን ሃገራት እዚኣተን ምንቁልቋል ኣብ ቀረባ ግዜ ድያብ ነዊሕ ንኣሜሪካ ዓብዪ ኢምፓክት ይክህልዎ ተወሓደ ዕዳ ናይ ኣሜሪካ ይኹን ስቶክ ማርኬት ናይ ኣሜሪካ በዚ ገንዘብ ካብዚ ዝመፅእ ዘሎ እዩ ፓምፕ እንትኸውን ወይ ንሰማይ ዝኸይድ ስለዚ ኣብ ርሑቕ ግዜ ድያብ ቀረባ ንኣሜሪካ ሕማቕ ፅፍዒት ክመፃ ከም ዝኽእል ፍሉጥ እዩ ብዓብዪ ድማ ንበዓል ቻይና እዚ ሓደ ዓብዪ ተስፋ እዩ ምክንያቱ ኣሜሪካ በይኑ ቻሌንጅ ክገብሮም ኣይክእልን እዩ ኤውሮጳ ንነፍሱ እናተዳኸ ምስ ከደ ናቱ መንገዲ ክገብር ስለ ዝኽእል ምናልባት ሪዝነብል ክኸውን ይኽእል ራሽናል ክኸውን ይኽእል ንዑ ዘዋፅእ እምበር ንኣሜሪካ ዘዋፅእ ንክገብር ነፍሱ ክቐትል ኣይክእል ንኸውን ሜይቢ this is a maybe ግን ክሳብ ሕጂ ኤውሮጳ ንረብሑ ኣቐዲሙ ይኸይድ የለን እቶም መራሕቲ ናይ ኤውሮጳ ዝበሃሉ ድማ they're not really helping ምክንያቱ እንትርፈ ከበላሹ ክዕርዩ ይረኣዩ የለውን with that now let's go to China
the country that's making all sorts of headlines. Pulling ahead in the global robotics race, just like a number of humanoid robots who today sent a human record tumbling. For 17 years, a single record stood as the ultimate example of human speed, set by sprint legend Usain Bolt, right here in Berlin. But today, a machine broke it. This is the record-breaking robot. Perform dance moves and show off roundhouse kicks, or maybe offer a ride. Robots, it seems, are everywhere in China, in all shapes, sizes, and speeds, with companies rolling out more powerful humanoid resources. This robot conference is showing እስትሪዎ ዘለኹም ናይ ሮቦት ኦሎምፒክስ እዮም ኣብ ቻይና ዘካይዱ ዘለዉ ዓለም ናይ ውግእ ኦሎምፒክስ ተካይድ ንሓድሕዳት ትጨፋጨፍ ኤሮጳ ምስ ራሻ 5 ዓመት ቀሪቦም ኣለዉ ዘለዎም ዘይብሎም ነጊፎም ይጨፋጨፉ ኣሜሪካ ብኢራን ቀደም ብቬኔዙዌላ ብኡ ድማ ምስ እስራኤል ኮይና ኦልሞስት ን3-4 ዓመት ኣብ ኩናት እያ ተፀሚዳ ዘላ ካልእ ክፋላ ድማ ኣብ ዩክሬን ተሓዊሱ ኣብ ኩናት ኣሎ ስለዚ ኣሜሪካ ኣብ ከቢድ ኩናትን ወረብ ኩናትን ኣብ ዘላትሉ ቻይና እንተወሓደ ዝሓለፈ 5 ዓመት ኤክስክሉሲቭ ላብ ቁጠባ ጥራይ ተኮራ ትኸይድ ኣላ ሓንቲ ጥይት ተኩሶም የለውን ሜይ ብጥይት ተኩሶም ትሬኒንግ ክገብሩ ከለዉ እዮም ዝትኩሱ ዘሎ ትፍሊ ድማ ናይ ሰማይ ምድርን እዩ ቻይና ፎከስ ናታ እንታይ እዩ ኣሜሪካ ኣብ ኩናት ናተጨፋጨፈት ከላ ኣርኪብና ፅቡቅ ጌርና ክንሓልፍ ኣለና እዚ ዕድል እዚ ዳግማይ ክወሃበና ዝኽእል ዕድል ኣይኮነን እዮም ዝብሉ ዘለዉ ስለዚ ማክሲማም ልክዕ ከምዚ ነቲ ህዝቢ እንታይ ይብሎም ኣለዉ ራን ሶ ፋስት ፈንጂ ክፍንጀረካ ስለ ዝኽእል ናይ ህላዌኻ ጉየ ይብልዎ ኣለዉ ኣብ ቁጠባ ጉየ ኣሜሪካ ቶታሊ ዲስትራክትድ ኮይና ኣላ ኤሮጳ ድማ ኣብቲ ውድድር እውን የለውን ስለዚ እዛ ሕጂ ዘላ ሞሜንት ተጠቂምና ናይ ዝለዓለ ምዕባለ ክነረጋግፅ ተኽኢልና ኩናት ክመፀና ኣይኮነን ዝሓልታት ተርኢና ግን ኣሜሪካ ቅድሚ ምውዳቓ ለኪማትና ክትከይድ ክትፍትን ስለ ትኽእል ናብ ኩናት ክትወስደና እያ ስለዚ ኣሜሪካ መተንፈሲ ክሳብ ትረክብ ንሕና ብቁጠባ ናይ ብሓቂ ክንጎይ ኣለና but there is one good strategy why China is focusing on robots you know እቲ ቀንዲ ውድድር ዝበሃል ዘሎ ኣብ artificial intelligence ምዃኑ ዝንገር ዘሎ but China is focusing exclusively ኣብዚ ሮቦታት the reason is that ብኩሉ መንገዲ ይሪእዎ ኣለዉ even ኣብቲ ኩናት ትኾንካ ሮቦት ከድልየካ እዩ ሰብ ጥራይ ክትዋግኦ ትኽእል ኩናት የለን ኣብዚ ሕጂ ዘለናዮ መድረክ ስለዚ ቻይና ሓደ ቻይና ህዝቦም የንቆልቁል ኣለዎ ይበሃል ነይሩ ምሽ ብዙ ህዝቢ ናቶም ይጎድል ኣሎ እዚ መጉዳል እዚ ኣብቲ ቁጠባ ናቶም እንታይ ፅልዋ ክፈጥረሎም ይኽእል ንኣብነት ህዝብኻ እናጎደለ ምስ ከደ እንታይ ኻ ትኾን ሰብ እናኣረገ እዩ ዝኽእል ነቲ ዝኣርግ ዘሎ ብምንታይ ክትትክኦ ትኽእል ብሓድሽ መንእሰይ ምሽ ያ ኖርማል ብሓድሽ መንእሰይ ኢኻ ትትክኦ ብንእሽተይ መንእሰይ ውሕድ ኣለካ እንታይ ትገብር ሮቦት ኢኻ ትትክኦ እንተወሓደ ነቲ ፋብሪካታት ናትካ ስራሕተኛ ከም ዘይስእ ብርግፅ እታ ካልእቲ ክፋል ሮቦት ደፍረዮ ንብረት መን ይክገዝኦ ዕዳጋ ድማ ሰብ እዩ ዝገዝእ ሮቦት ኣይገዛልካኒ ዕዳጋ ዓለም ኣለካ ኣሜሪካ ኣብቲ ዕዳጋ ትወዳደር ስለዘየላ ቻይና እውን ኤሮጳ እውን ይወዳደር ስለዘየለ እቲ ዕዳጋ ክንብሕቶ ንኽእል ኢና ዕዳጋ ክንብሕቶ ድማ ብዝዋሓደ ዋጋ ዝበለፀ ኳሊቲ ከነፍርህ ክንክእል ኣለና ነዚኣ እንድሕር ጌርና ዕዳጋ ክንስና ኣይኮንናን ይብሉ ኣለዉ ስለዚ ቻይናውያን ነቲ ኩናት ብትኽክል ናይ ቁጠባ ኩናት ምዃኑ ተረዲዎም ኣብ ቁጠባ ማክሲማም ጉያ ዝለዓለ ጉያ ክንጎይ ኣለና በዚ መንገዲ ጌርና ድማ ኢና መፃኢና ከነውሕዝ ንኽእል ይብሉ ኣለዉ ኣሜሪካ ድማ ካብ ሓደ ድራማ ናብ ካልእ ድራማ ክትከይድ ፎከስ ኢና ከም ዝትሪእዎ ዘለኹም ብቻይና ትዝዓበየ ስዕረት ይገጥማ ኣሎ ኣብዚ ተመሊስና እንተሪእናዮ ናይ ዓለምና ዝቐልጠፈ ሰብ ዝበሃል ኣብ ሬከርድ ዘሎ ኣብዚ ናይ 100 ሜትሮ ብውሕዱ ኡዝያን ቦልት እዩ ንኡዝያን ቦልት ዝቐደመ ሮቦት ኣብዚ ውድድር ተራእዩ ኣሎ እዮም ዝብሉ ዘለዉ It's crazy. So, come to broke it. This is the record-breaking robot sprinting into the history books at China's World Humanoid Robot Games in Beijing. The machine clocked 100 meters in 9.39 seconds, 19 milliseconds faster than its human counterpart. This might seem trivial, but showcasing these robots on the world stage is highly strategic by China. It's trying to become the world's robotic powerhouse, and they're making remarkable progress. To get some perspective on what this record-breaking run means for China's robotics dominance, I called Lindsay Gorman, a former White House advisor. ab AI نقول لنا قليل كاختزارب تخلق but somehow AI is كمزي unconvincing story خوين له معناته as much as بزعبة AI أمريكا كامباين تاتن زارب زلو تي كالد جدا نابتي practically تكتك يروح تكلال لك so نتي AI
AI ማለት ሰብ ዝፈጠሮ ብልሒና ንብሎ ሰብ ድማ በልሕ ስለ ዝኾነ ፍሉይ ዝገብሮ ካብ ካልእ እንስሳታት ስለዚ እቲ ብልሒ ኣብ ማሽንስ ጌርካ ነቲ ሰብ ዝሰርሖ ዋላ 100 ካብ 100 እንተዘይሰራሕካዮ ገለ ክፋል ናይቲ ስራሕ ክትወስደሉ እንድሕር ክኢልካ ነቲ ብልሒ ኣብ ፕራክቲስ ቀይርካ ኣለኻ ፎር ኤግዛምፕል ኣብ ኮምፒውተር ዘሎ ብልሒ ክገብረልካ ስራሕ ድሩት እዩ ኣብ ሮበት ኢቲኻ ንእሽተይ ብልሒ እንተጌርካዮ ግን ገዛ ክወስድረልካ ይኽእል ንኣብነት ኣብ ጀርዲን እንድሕር ወሲድካዮ ኣራንሺ ክቕምጥበልካ ይኽእል ፀሃያይ ክኣልየልካ ይኽእል ሜይቢ ገለ ክገብረልካ ይኽእል ፕራክቲካል ስራሕ ደቂ ሰባት ዝገብርዎ ሜይቢ ከምቶም ደቂ ሰባት ፐርፌክት ክገብሮ ይክእልኒ ግን ስለዘይደክም ንሱ ወላ ቀሲሉ ብዙሕ ስራሕ ክገብር ይኽእል እዩ ምስ ግዜ ካብ ሰብ ንላዕሊ እንድይት ሮበት ምክንያቱ ዕረፍቲ ይደልን እዩ ደሞዝ ኣይደልን እዩ ቫኬሽን ኣይደልን እዩ ስራሕ ጥራይ ዝሰርሕ ድሓር ድማ ኣይጋገን እዩ እቲ ፕሮግራሚንግ ናቱ እንተፅሪኻዮ ማሽን ኣይጋገን እዩ ሰብ እዩ ዝጋገ ብዙሕ ግዜ ሰብ ሰትዩ ክጋገ ይኽእል ደኺሙ ክጋገ ይኽእል ደይመደይሉ ከበላሽ ይኽእል ሰብሲ ብዙሕ ነገር ክገብር ይኽእል እዩ ማሽን ግን ፅቡቅ ጌርካ እንድሕር ኣትሒዝካዮ ምስ ግዜ ትዝበለ ዝኩሉ ኣብ ዓለም ትጥቀምሉ ዘለዉ ንብረት ብማሽናት እዩ ዝስራሕ ብሰብ ዝስራሕ ኣይኮነን ስለዚ ሰብ ክገብሮ ዝኽእል ድሩት እዩ ሰብ ነቲ ማሽን ጥራይ እዩ ፅቡቅ ጌር ክሰርሕ ዝኽእል ትዝበለፀ ስራሕ ድሓር እቲ ማሽን ባዕሉ እዩ ዝሰርሖ ስለዚ እዚ ናይ ሮቦታት ዶሚኔሽን ቻይና ከም ስትራቴጂ ሒዛቶ ዘላ ኣብ ኩሉ ዓውዲ ክኣቱ ከም ዝኽእል እዮም ፕሩፍ ዝገብሩልና ደለዉ እዚ ውድድር ዘርእይዎ ዘለዉ ኩሉ ዓይነት ስራሕ ሮበት ክኣትዎ ከም ዝኽእል ናው እቲ ሕቶ ዝመፀና ኣብ መብዛሕትኡ እንታይ ዳ ክንሰርሕ ኢና እቶም ተራ ሰባት around this company, Unitree, that's one of the world's biggest makers of humanoids and robot dogs. The company has just started trading publicly on the Shanghai Stock Exchange, and shares popped 500% on day one. Each latest model may explain why a humanoid. ሓደ ካብቶም ዝበለፀ ሮበት ተባሂሉ ዘሎ ወይ እውን ናይ ሮበት ካምፓኒ ተባሂሉ ዘሎ ዩኒትሪ ዝበሃል ካምፓኒ ናይ ቻይና እዩ ኣብ ስቶክ ማርኬት ናይ ቻይና ኣብ ሆንግ ኮንግ ላውንች ገይሮም ኣለዉ IPO ናቶም ኢኒሻል ፓብሊክ ኦፈሪንግ ዝበሃል ብርክናቶም ድማ ብ500% ደይብሎ ይብሉ ኣለዉ ኢንፋክት ኢሎን ማስክ ብዙሕ ግዜ በዛ ናይ ሮበት ሓሳብ ነዊሕ በልዕላይ ንተስላሲ ናይ ሮበት ካምፓኒ ክቐይራ እያ እናበለ ሓያል በልዕላይ ታርስቲ ግን ከም ዝረኣናዮ ክሳብ ሕጂ ወላ ሓንቲ ኣብ ባይታ ዝተረኣየ ነገር የለን ስለዚ እንታይ እዩ ዝግበር ዘሎ ከም ንሪኦ ዘለና it's just hot air ይብልዎ ዘረባ ጥራይ እምበር ብዙሕ ቁም ነገር ኣይተረኣየሉን that's why ኢሎን ማስክ ምዚ ናይ ዩኒትሪ ዝኸዶ ዘሎ ክረአ ከሎ ከምቲ ዝድለ ፕሮግረስ ይገብር የለን and still ኣብ ፅቡቅ ደረጃ እዩ ዘሎ ብርክናቶም 300 ገለን ኣሎ at some point ክሳብ 400 ገለን በፂሑ ነይሩ እዩ ሕጂ እንታይ ማለት እየ ቻይና ንኢሎን ማስክ ኣብ ኩሉ ደረጃ እያ ትፀፍኦ ዘላ ኣብ መኪና እንተበልና ኣብ ካልእ ተበልና ኣብዚ ሮቦት ዝተባሃለ ወይ እውን ኣብ ስፔስ እውን እንተኾነ ኢሎን ማስክ ድማ እቲ እንኳ ተስፋ ናይ ኣሜሪካ ወይ እንኳ ይብሎን እየ ግን ዓብ ተስፋ ናይ ኣሜሪካ ኣብዚ ቴክኖሎጂካዊ ውድድር ኣንፃር ቻይና እዩ ዝበሃል ዘሎ ዳርጋ ነተን ዝዓበየ ናይ ቴክኖሎጂ ካምፓኒታት ናይ ቻይና ዝገጥመን ዘሎ ኣብ ዓብ ደረጃ ኢሎን ማስክን ካምፓኒታት ናቱ ብስፔስ ኤክስ ይኹን ተስላ ኤሌክትሪክ ካርስ በቲ ድማ ብስፔስ እቶም ካልኦት ስማርትፎን ካምፓኒዝ ገለመለ ኣለዉ በት ኣፕል ንኣብነት ኩደብን ኣፕልስ ካሊእ ክኸውን ነይርዎ እቲ ዝዓበየ ካምፓኒ ግን መላሓንቲ ዘፍቲጡ ተሪፍ ኣቡ then there is Google ናብ AI ቁሩብ ተስፋ ኣምፅኡ ኣሎ ሕጂ we'll see how far they can go ምክንያቱ Google ብዙሕ ግዜ ኣብ ሶፍትዌር እምበር ኣብ ሃርድዌር ክዕወቱ ይተረኣዩን and then there is Nvidia and Microsoft maybe Microsoft እውን ኣብ ሶፍትዌር እምበር ኣብቲ ሃርድዌር ሲ ከምቲ ዝድለ ዓወት ዋላ እኳ ካልኦት ካምፓኒታት ተገዘአ ከምቲ ዝድለ ዓወት የርኢ የለን ናው ኩሉ እዚ ንሪኦ ዘለና ዓለምና ከመይ ኢላ ትቕየር ከም ዘላ ከረዳእኩም ስለ ዘለኹ እየ I think እቲ እዚ ዝመፅእ ዘሎ ቴክኖሎጂ ኣብ ብዙሕ ቦታታት ብብዙሕ መንገዲ ክትንክፈና እዩ ስለዚ ሓደራኹም ጥንቃቐ ጌርኩም ነቲ ኩነታት ኣስተውዒልና ክንነብሮ ከም ዘለና ጥራይ ከዘኻኽረኩም ዝደሊ እቲ ካልእ ከከም ሻሙን ከከም ግዜውን ክቀያየር ዝኽእል ስለ ዝኾነ let's not spend too much time on that so ካብዚ ወፃኢ ዳ እንታይ ከጋጥም ኽእል ካልእ እንድሕር ኢልኩምኒ well it's not only technologies that ንኣብነት ናይ ቻይና ቴክኖሎጂ ሓንቲ ኣብነት ክበኩም እያ ሜክሲኮ ዝረአ ዘሎ In northwest Mexico, where the wait in line to drive across the US border can last for hours. But more recently, there are lines forming at a different location, the EV charger. Charging can be a bit of a struggle. There are 2 chargers and about 6 cars waiting already.
The boom in EV sales in Mexico has been brisk, with sales growing more than 40% through the first half of this year compared to the same period in 2025, with Chinese companies representing a large proportion. On this side of the US-Mexico border, Chinese-made We're preparing for our conversation. Okay, sorry, let's go back to this one. نبزي خلا قبلكم انت يوم زبلنا زلوا وابزي فيو مكسيكو سي مداوبتها هنا أمريكا ترجعهم لهم. سلازي تشاينا انت قبروا مالو كامباينتات نا تشاينا electric cars مالتي زي EVs بحالو نمكسيكو دمينو يجروا مالو. زي مالتها مالتي نسأل مندقنا أمريكا. الجريمة مس كندا نا electric cars ممع يقبركم زولي نقرالو. أمريكا إذا قاعد يا دونالد ترامب كل كيلو 100% تعريف له كاب عالم زدحني مثل الله. But if you win Mexico, if you win Latin America, لاتين أمريكا ندهر ريسكا، نمكسيكو ندهر ريسكا، بلا على خير كان كندا ندهر ريسكا، إجزي حتى بر أمريكا كراشت قوم كم زغنا فلوتيو. سلازي أمريكا كسع كندي فريها كان شلوعات يا صلوا تكبر زلا هجري أخوينا زلا صلوا ديكونس نجري تكبر زلا. فأنت يدريكا أمريكا تشاينا كندم منتين أمريكا دومينيت نجبرتات كم زلا. زها هذا كابتي ني أمريكا زي تعرفين قال لنا بلا عقلهم سبي بلهم زلوا سيو مهنياتنا بتشاينا ندهرات ناب كندا ندهرات يوز مكاين زي أمريكا حزب أمريكا سقطه قبري من ناب أمريكا نخاط. This is why كندا دفرار هو زلوا بزي مس تشاينا تكبر زلا سمع وين كتنقع كم زلوا يوم زقبروا زلوا منتان تشاينا بكبابيهم مثل أمريكا نتأذاقاتنا توم كي تقاصر. Now let's go to Iran. Jake, we saw some reports in the wake of October 7th that President Biden rejected calls from Prime Minister Benjamin Netanyahu to launch strikes against Iran. Is that the case? Did Benjamin Netanyahu try to start this war under the previous administration? Well, without getting into sensitive conversations between two leaders, what I have said and can continue to say is that Prime Minister Netanyahu has tried to get multiple American presidents, including President Joe Biden, to go to war with Iran directly, to have نتنياهو زبحال كله أبقى ما أكلام مبرق سلام يلان يوم زبلو زلو قد محجي نخلهم بريزنتاتنا أمريكا زلم من زنا بريم حجي دما ناب ليبانوس قص ورار كقبر كم زخلي بحال. In saying, or actually, are you confident that Israel has no intention to annex Lebanese territory or won't annex any Lebanese territory, or that there is still that possibility that you're obviously against, that their intention may be maintaining the status quo for 10 years, and then after 10 years' time, as they've done before, they start talking about annexing the territory. Is that a genuine concern? I'll tell you what my belief is, and the Israelis are so smart. So I think they look and say, what are the odds of that happening? إسرائيل كشكو دايم دفتنو زلهم برن ليبانوس كوكو عصر وايدليوم قال كفالنا سوريا كوكو عصر خمس دليو مستيرا يكونن يمزولو زلهم على ما بانصارهم بزح حفكف سلت بلدلان برنا يمسفح المناطم لعليو سلازي دونالد ترامب كسب زلو نعلم اشكعكا ارق سبيلكا زنقع بيلكا اجندا خمغبار اقداسيو يمزولو زلو ايران دما ندونالد ترامب مهننو اطفياتلو سلازلا حقرات خليج أبناء مودة حدا بصيحهم كم زلوا ينقر. Launched their war against Iran earlier this year. Oman is far from the only one that's dealing with the human, economic and military consequences of a war that is not its own. Even the UAE, which did previously show some enthusiasm for the war, is now cautiously looking to mend ties with Iran. Meanwhile, Saudi Arabia... حجي انتاينا نسمع زلنا عبزي مسيلكم حانتي زربا بتدقاقامي تزرب عبزي ميديا عالمنا نريا زلنا نسودما أمريكا انتهي تقبر الله يمزولو زلو نزن هقرات خليج أب كوت أوزي كلانا هلا وفتنا إتياتن كم زلان زن هقرات خليج دما نفسن كوت أبز فتنا له دما أمريكا أنصارب حاناتن كخدا تقددن كم زلا يزن قرزلو سو بحفشاتن هقرات خليج كم محر جنكت إمارات جيراتو زلات رايلو أبز حجي فايرال كوينو زلو حنت سألني را if I can find it مقرمكم نيرو مهناتو كاب إيران دموصوم زلو نجر كده هنو كم زي كل سر زردهم زلو they're trying نفسهم نكات هنو بزح نجر يوم دفتنو زلو and أبقى كم مسحق غيرهم يوم دم سوى زلو زي فيديو زي تاريخ منابنت لأنكني إيران كتهرمهم كم تخل إمارات فرلوا سلازي إذا نجر زي تعرف تقولين نتاج قبل جميرة مرة نتنا ندادنا أتوم تريول لهم بحسين غيرهم كليلهم ملو ريكولاتا غيرهم له نتندروناتنا إيران تخل كلام لهم أفت باك جراوند تريول لهم سبك حلف كل بيت هايويز سأليو نتي ناي ندادي مخازينوتات ناتهم بحث أو أنت غيرهم قد حس إن غيرهم شفينهم ملو نتندروناتي تخل كلامنا يخل يوم زبلو زلو
ነቲ ባሊስቲክ ሚሳይል ከከልክሎ ይኽእል ዶ ኢሎም ከዓ ከም መስሓቅ ገይሮም ኣውፅኦም ኣለዉ እዚ እንታይ ዘርእየካ ሃገራት ኸልጅ ከቢድ ናይ ፈተና ናይ ህላወ ፈተና ካብ ዶናልድ ትራምፕ ተፈጢሩሎም ከም ዘሎ እዚ ድማ ኣብ ኢዶም ብዘሎ ነገራት በዓላቶም ብዝቋፀርዎ ዘለዉ ነገራት ነፍሶም ክከላኸሉ ነፍሶም ከጥሑኑ ይክእሉን እዮም ንዶናልድ ትራምፕ ድማ ኣብ ጣውላ እእሚኖም ንዓነ ዝግበረልና ክብልዎ እውን ኣይክእሉን እዮም ስለዚ ከቢድ ዝኾነ ናይ ህላወ ፈተና ዳትስ ዋይ ሓንሳብ ስዑድያ ምስ ፓኪስታን ምስ ቱርክን ኮይና ዲል ክትገብር ትረአ ይብሉ ፀኒሖም ካልእ መዋፅኦ እንተተረኸበ ኢሎም ብዙሕ ነገራት ክገብሩ ይፍትኑ ንኢራን ብግቦ ገንዘብ ክብዋ ወርቂ ክሰዱላ ይፍትኑ ይበሃል they are trying everything ነቲ ካብ ኢራን ክመፅኦም ንዝኽእል ፈተና ንኸድሕኑ ግን እቲ ዶናልድ ትራምፕ ዝበሃል ድማ ክንዲ መፍትሒ ዝሸይጥ ነቲ ፀገሞም መመሊሱ ዘብእስ ስጉምትታት ጥራይ ክወስዱ ዝርአ ዘሎ እዮም ዝብሉ ዘለዉ ናው እዚ ጉዳይ እዚ መወዳእቱ እንታይ ክኸውን እዩ ኢራን ኦልሞስት ዳርጋ ኣብ ናይ መወዳእታ መጠንቀቕታ በፂሓላ እዩ ዝበሃል ዘሎ ስለምንታይ ዝኾነ ይኹን ተጋጢሙ ነዚ ነገራት ኸልጅ ክትሰሃለን ምዃና እዚ ፍሉጥ ነገር እዩ ምክንያቱ እቲ ዶናልድ ትራምፕን ኣሜሪካን ዝገብርዎ ዘለዎ ናይ ህላዊ ፈተና ስለ ዝኾነ ንዖም ኣብ ናይ ህላዊ ፈተና እንተለኻ ድማ ናይ ግድን ኢኻ ናይ ዘዋፅኣካ ኩሉ ዘዋፅኣካ ክትገብር ክትፍትን ስለዚ እዚ ሕጂ ንሰምዖ ንሪኦን ዘለና መወዳእቱ ከቢድ ነገር ክኸውን ከም ዝኽእል ብብዙሕ ነገር ዝዝረብ ዘሎ እዩ ንሕና ኣብቲ ከባቢ ከም ዘለና ዜጋታት ድማ ንዓና ብቐረባ ክትንክፈና ዝኽእል ኣርእስቲ እዩ ምክንያቱ ቀርኒ ኣፍሪካ ኣብዚ ቦታ እዚ እውን ብቀጥታ ይኹን ብተዘዋዋሪ ክፅሎ ዝኽእል ስለ ዝኾነ ሕቲ ድማ ነቲ ስትራቴጂ ናይ ኢማራት ዳርጋ ሙሉእ ብሙሉእ ከተግብሮ ተበጊሱ ዘሎ ሓይሉ ስለ ዝኾነ ነዚ እውን ኣብ ግምት ኢቲና ንዓና ብኸመይ ክፀልወና ክንርኢና ላይክ ምግባር ኣይትረስዑ ክንቅፅል ኢና ሕጂ ታሪካዊና ወቅታዊ ጠላቶቻችን አገራችንን ከምስራቅ አፍሪካ ካርታ ለማጥፋት ለዘመናት ቢሞክሩም አልቻሉም። በዚህ ክፍለ ዘመን ደግሞ ራሳቸውን ለመምጣት ቢሞክሩ ኢትዮጵያን አይችሏትም። ስለዚህ በእጅ አዙር መዋጋትን መርጠው በራሳችን ባንዳ ልጆች እየሞከሩን ነው። ምክንያት እየደረደረ ጫካ የገባው ባንዳ፣ ስደተኛ ባንዳና ሰርጎ ገብ ባንዳ የገዛ አገሩን አደጋ ላይ ለመጣል የሚወራጨው በታሪክ የለመደውን የውጭ ጠላቶችን ጉዳይ ተጭኖ ኢትዮጵያን የማዳከምና የማፍረስ ተግባር መተዳደሪያ ስላደረገው ነው። ጠላትማ ጠላት ነው፣ አስቀድሞ መምታት አሾክሻኪውን ነው ብለው አባቶቻችን በነገሩን መሰረት አሾክሻኪውን መስበር እጅግ ጎልቶ የወጣ ወቅታዊ ግዳያችን ነው። ከም ትሪቦም ዘለኹም ኢትዮጵያውያን ካብ ፈኸራ ዓደው ኢሎም ኣይፈልጡን እዮም። ፍሉይ ሞያ እንተለዎም ኮይኑ ፈኸራ እዩ። ብርሃኑ ጁላ ኣብ ሰሙን ክንደይ ግዜ ሓድሽ ወታደራት የመርቕ ኣይፈልጥን እየ። እቶም ዘመርቖም ከዓ እንታይ ይገብሩ ኣበይ ይኸዱ ዝፈልጥ ሰብ እውን የለን። ኣነ ጥራይ ዘይኮንኩስ ንሱ እውን ዝፈልጥ ኣይመስለንን። ምክንያቱ ክንድዚ ወታደር ዘመርቕ ኮማንዶ ዘመርቕ ኣብ ሓደ ዓውደ ኩናት ድማ ክዕወትን ሓደ ዕጡቕ ሓይሊ ወላ ንእሽተይ ዕጡቕ ሓይሊ እውን ስዒሩ ከኣሊ ዘይከኣለ ልክዕ ከምዛ መዓልታዊ ሓድሽ ዝበቁል ተቃዋሚን ዕጡቕ ሓይልን ዘለዋ ሃገር ዳርጋ ብሙላእታ ሃገር ቃል ትብል ዘላ ሃገር ሒዙ ካብ ፈኸራ ግን ዓዱ ዒሉ ይፈልጥን እዩ። ናይ ቀደም ታሪካውያን ፀላእትናን ግዝያውያን ፀላእትናን ብቀጥታ ገጢሞም ክስዕሩና ስለ ዘይክእሉ ንዓና ንሓተትና ንክንባላዕ ባንዳታት ሰዲዶምና ኣለዉ። ብኩሉ መንገዲ ድማ ብባንዳታት ንባላዕ ኣለና እናበለ እዩ ዝዛረብ ዘሎ። ከም ትሪእዎ ዘለኹም ሓያል ኮማንዶ የመርቕ ኣለኹ። እዞም ኮማንዶ እዚኦም ቅድሚ ሕጂ ኣብ ታሪክ ዘይነበረ ወታደራዊ ዓቕሚ ትምህርትን ኣፅዋርን ቴክኖሎጂን ዓጢቆም እዮም ዝኸዱ ዘለዉ። ንማን ክቐትሉ? ነቶም ደቂ ዓዶም ኢትዮጵያውያን ንክቐትሉ። ንማን ንምፀላኢ ኮነን ዝፍክር ዘሎ ኮማንዶ የመርቕ፣ ድሮናት የመርቕ፣ ገለ የመርቕ። ንማን ክቐትል? ነቶም ደቂ ሃገር ንህላዊ እዮም ዝቃለሱ ዘለዉ። ናይ ኣምሓራ ፋኖ ክኾኑ ይኽእሉ፣ ናይ ኦላ ናይ ኦሮሞ ክኾኑ ይኽእሉ፣ ናይ ቤንሻንጉል ክኾኑ ይኽእሉ፣ ናይ ጋምቤላ ክኾኑ ይኽእሉ፣ ናይ ኦጋዴን ክኾኑ ይኽእሉ፣ ናይ ትግራይ ክኾኑ ይኽእሉ ኢትዮጵያውያን እዮም። ካብኡ ንላዕሊ መይቢ ኢትዮጵያውያን እዮም። ስለዚ ነዚኣቶም ንምጥፋእ እዩ ንጎ ምሸትን ዝፍክር ዘሎ። ካብ ሓሊፉ ካልእ ዝኾነ ይኹን ትርጉም ንበየሉ ኣሚን መራሒ ናይ ሃገር ንጎ ምሸትን ንሕናስ ኣይንፈርስን ናይሉ ዝፍክር ተኮይኑ ከምዚ ኢኻ ትፅበሕ። ማንም ሰው ዛሬ በኃይል መውረር አይችልም። ማንም ለመመከት የሚያስችል በቂ አቅም አለን። በቂ ስንገዛ ስንሸምት የነበርንባቸውን በውጊያ ክፍተት የገጠሙን ነገሮች ማምረት ጀምረናል። እናመርታለን። ሰው አለን። ጀግኖች ነን። ሰው አነካም። ከነኩን ግን ለማንም አንመለስም።
فخرا دا من خلكم نيتوبيا مورار أي كالين يبلالو من كنيتوبيا خورا يدلي تكركب تعدي نيساتكم تبيباتكم تبالعو زلهم زي نجر زليت راينا بخاتكم كورر زلي إن فاكت أب كبابيهم زلهم كم إثيوبياويان أدلنيا يلن مغنياتهم أب كبابيهم زلو هجرات بملهم بزلوهم زعقوا بيهم كسفع في عز دلي يكون السودان زأكل لنا نزناتنا كم جرنا نعقب أيتم قالوا يتشرفون هيك على سناتهم كاب قدم السودان نخلو كوري دلونيهم تزلوهم كمان نخطقمو نخطقمو هيك على سوماليا زلنا ياخلنا بهالتيو كسفع في عيد دلونيهم جبتي نشتي هاجريا زلنا ياكل بهالتيا maybe نشتي كتوسخلايت سألنا لكن عقم حاصل تفلت قبل يكون من على بعد تفتينا نبير ترى تفتن sorry نبكالك تفتن تغلي مثلا نبير ترى ما زقر ليش جريك ما تصاب in fact كمان من على ترى خمس فورية سمعه نحكي نوتو نجزيه خد فيه نحكي نوتو ده يكونسي ني full disclosure full transparency نجزيه خد فيه ناقن أب أمريكا زغمتو مستين بس أنا جبتو ونركب زلوا مسير تراك عرق كل جزيه هم زلوا من سمعه كم ساكت حلاف من قدوي تركب زربات الزرب زي كونس credible sources بغرب نتي diplomatic circles ركب زلوهم زنقروا النعي جبتي مسير تراك عرق كم تدلن إيرتراجن تقيمة خمزلة من تاي أبتناي إثيوبيا مجابريا قينا إذن هي كلتشين شو منتن بإيرتراني جبتك تورا تدللا بزبل مسيو حدا كابتي عبد قراب لإيرترا كورت كيلو إذن مسي كاب زيرو استبقى إيرترا زخون يكون حساب كم زي نبران إيرترا أبدخم قلنا أبتي أتوان كبان أبزي ورد الله زنبري نتي سأقام تتدقيمة إيرترا حدا قان مقبار استقبري نيرو بوغن أيسلوت أمن بحفشا جبت مسير تراكت الرأب زعوك زيها تدليز بال أنا كوا مس جبت تدعرغنا سأقام زلوي مثلا ننقن كندوز أكل كا أستواص أزلو هقرا يكونن أبولوتيكا هنا كتبان إيرترا جن برقز نكتما عصب كباب عصب نزغمات حزبي ما يبنقدي مس جبت ونحما ما يكونن كابز بالحساب تراي anyway let's leave that part aside نتزان تاتي نقول نقديفنا انتاي زبل زلو باشاي كورنا زدل حيلي يلن نزورنا نحن كلاخل دما دلواتي نبلالو ها صار يكون كان كوركم يا مزاغو درونات حزبا قلم لسكودا خمس قبركنا بلكا الشافري زبل زنبر سبعي هجي كورر يكلني يبلالو نسيقون برهان جولا كنورر ينخلينا كنودق ينخلينا كتبتاتنا يتخلني يا زهاجر زبل زلو زبتنا زودقا زدفا بعلو مخانو دما إثيوبيان بتدقاقامي ينقروا إثيوبيا بجكخا كال صقم يبلان بجكخا كال شجر يبلان يبلولو again حركابتي لنكن نسوم مزلنا ناي تግራይ مغلصيو قصالي ኩናት ይመጻሎ ዝገብር አካል እንተሎ ካብ ሕጂ ክዋሳ አለዎ ይብልሎ let's listen to this one the return of disputed western territories and restored federal funding. Amhara Fano seeks protection against perceived marginalization, autonomy and state accountability. Oromia has armed groups fighting for self-determination and an end to federal military crackdowns in rural Oromia. And the peripheral communities in Gumuz and Somali regions demand an end to land dispossession caused by federal. كمتري وزلهم كندي كوينات بتعدكم زلو يم زريوهم زلو سلازي كابي بقس بتقراي انت جمير كايبلو تقراي كابو البريتوريا جمير اكساب جي سلام سلازي رغبت تدللا نتي ديل ناي بريتوريا ملو كتكبر كم ما توسيد لهم زلو مريت كون لسلهم ابت فدرال سيستم دما كتملس ويون غبا نختركب يا تدل زلا ابي احمد دما نغلو حيزو انفاكتهم استشماغلو نعاتاتهم قوي وسيدهم ويوناتي لو خاصل زنبرنا باي مزيوم هو حزب بهال دما يفلطوني بمبال وعل بريتوريا نفرام زغونه بارتون سريزو امبلي زبل سبيو ማሕበረሰብ ዓለም ድማ ጽቡቕ ገበር ካይሎም የጣቁዕሉለው አንጻር ዝኾነ ስጉምቲ ይወሰዱን هو حد ما ባር እምብኻበልኩም ነገራተይ ባዕለይ ክፍጽም ይብላሉ ፋኖ ናይ ዘበናት ግፍዒ ኣብ ልዕለይ ወሪዱ ሕጂ ድማ መሰረት ሰውሳነ ከልወንሎ እንተዋሕደ ኣብ ፖለቲካ ናይ ኢትዮጵያ ድማ ዝግባኣኒ ቦታ ክወሃበንሎ ዝብል ናይ ዘበናት ኣብ ልዕለይ ተቐሚጡ ዝጸንሐ ፀገማት ድማ ክፍታሕ ኣለዎ ዝብል ቃልሲ ዘለዎም እዮም ዝብሉ ዘለዉ ካብቲ ኩሉ ኣብዚ እዋን እዚ ዝበርትዕ ቃልሲ ዘካይዱ ዘለውን ፋኖ ክንብሎ ንኽእል ኢና ኣብ ኦሮምያ ብርግፅ እቲ ኦኤልኤ ዝብልዎ ኣሎ ንሱ ድማ ዝደልዩ ዘሎ መሰረት ሰውሳነ እዩ ግን ብልፅግና ናይ ኦሮሞ ስርዓት እዩ እቲ ኦኤልኤ ድማ ናይ ኦሮሞ ሓይልን ንኦሮሞ ሃገር ንምግባር ዝቃለስ ዘሎ እዩ ስለዚ
ብዙሓት ሰባት ክልቲኦም ሓደ ደ ይኮኑን ኢሎም ዝጥርጥሩ ሰባት ኣለዉ ለንቀነ እውን ንጀዋር ዝግብኦ ዝወሃቦ ዘሎ መልሲ እንተሪኢና እቲ ኦላ ዝበሃልን ገለ ክፋል ናይቲ ኦሮሞ ተቃዋሚ ኢሉ ዝንቀሳቀስ ኢሊትን እቲ ኣብ ብልፅግና ሰፊሩ ዘሎ ኦሮሞን ብድሕሪ መጋረጃ ወይ እውን ብካልእ መንገዲ ዝመሳሰሉ ሰባት ክኾኑ ይኽእሉ እዮም ዝብል ዘረባ ዳርጋ ዓብይ ቦታ እናረኸበ ዝኸይድ ዘሎ ሓደ ካብቲ ዝብልዎ ዘለዉ ወይ እውን ኣብ ሶሻል ሚድያ ብዙሕ ሸር ትግበር ዘላ ስእሊ ሪኢኹማ እንትኾንኩም እዛ ስእሊ እዚኣ እያ ከም ትሪእዎ ዘለኹም ጀዋር ማስክና ትቅልዕ ምስ ኣበለ መን ኮይኑ ፀኒሑ ኢሎ እሞ ኣብይ ኣሕመድ ኮይኑ ፀኒሑ ኢሎ እንጂዚ እቲ ጉዳይ ናይ ኦሮሞ ክትሪኦ ከለካ ንብዙሕ ሰብ ዘደናግር ነገር ኣለዎ እዮም ዝብሉ ዘለዉ ተወላሲ እንታይ እዩ እቲ ዕላማ ናቱ ናበይ ገፅ እዩ ዝቃለስ ዘሎ ምስቲ ናይ ንኣዲስ ኣበባ ተቆፃፂሩ ነዛ ዘረባ እዚኣ ንምጉላሕሲ እንታይ ይብሉ ኣለዉ ደንቀነቲ ብስም ዲያሎግ ተባሂሉ ዝካየድ ዝነበረ ብዘይ ዝኾነ ይኹን ፍረ ከም ዝተበተነ ዝንገር ዘሎ የተሰጠውን ውሳኔ በተመለከተ ብዙ ውዥንብሮች ተፈጥረዋል። አንዳንዶች አዲስ አበባ የኦሮሚያ ክልል መቀመጫ እንድትሆን ምክረ ሀሳብ ቀርቧል ሲሉ፣ ሌሎች ደግሞ አይ ሐሰት ነው፣ አዲስ አበባ የኦሮሚያ ክልል መቀመጫ እንድትሆን አልተወሰነም፣ ነገሩ እስካሁን በቀጠለበት ይጽና በሚለው ተስማምተናል የሚሉ መረጃዎችን እያሰራጩ ይገኛሉ። የኦሮሚያ ክልል ኮሚኒኬሽን ጉዳዮች ኃላፊ አቶ ኃይሉ አዱኛ በፌስቡክ ገጻቸው ላይ ከቀረቡት ምክረ ሀሳቦች አንዱ አዲስ አበባ የኦሮሚያ ዋና ከተማ በመሆን የህገ መንግስት እውቅና እንዲያገኝ የሚያደርግ ነው በማለት ተናግረዋል። ትናንት ከ11 ሰዓት ከ30 ደቂቃ ጀምሮ በነበረው ውጥረት የተሞላበት ስብሰባ ላይ የአማራ ክልል ተወካዮች ስብሰባውን ረግጠው ስለመውጣታቸው ቢቢሲና ዋዜማ ራዲዮ ምንጮቻቸውን ዋቢ በማድረግ አረጋግጠዋል። ከም ትሪእዎ ዘለኹም ሃገራዊ የኢትዮጵያ ሃገራዊ ምክክር ዝብል ሽም ወሲዱ ኢትዮጵያ ብዲያሎግ ጌራ ሽግራ ክትፈትሕ ትኽእል ስልጣነ ዘለዋ ናይ 99,000 ታሪክ ዘለዋ ብላብላ እናተባህለ ንሓሶት ደጋጊምካ ስለተዛረብካዮ ሓቂ ከም ዝመስል ኮይኑ ዝስምዖ ብልፅግና ብዲያሎግ ዝፍታሕ ሽግር የብሎም ብዝርርብ ዝፍታሕ ሽግር የብሎም ሽግሮም ኣዝዩ ከቢድ እዩ ብዲያሎግ እንተፈትሐ ግን ነቲ ዲያሎግ ወይ ነቲ ዝርርብ ዘካይድ ዘሎ ኣካል ጉሒላን ሌባን ስለ ዝኾነ ሽማዊ ዝርርብ እምበር መፍትሒ ከምፅእ ዝኽእል ዝርርብ ክገብር ከም ዘይክእል ካብ መጀመሪኡ እቶም ነቲ ኩነታት ዝከታተሉ ከም በዓል ፕሮፌሰር መሓመድ ሓሰን ኣብ ድሙ ምስ ደማሙ ተኣኪቡ ዝገብሮ ዘሎ ዝርርብ ምዃኑ እዩ ነጊሩ። ስለዚ እዚኦም ሰባት እዚኣቶም መፍትሒ ከምፁ ድሌት የብሎምን ዓቕሞውን የብሎምን ኢሎሞም እዮም ትክክል ንዓ ድማ አንፀባሪቖም ሓደ ካብቲ ኣብቲ ዲያሎግ ከም ዝብልዎ ዘሎ ባዕሎም ምስቲ ብልፅግናውን ምቅርራብ ዘለዎ ሚድያታት እዮም እዚኦም እቶም ተቃዋምቲ ይኮኑን እቲ ዝርርብ ዝግበር ዝነበረ ተወከልቲ ናይ ኣምሓራ ነቲ ኩነታት ረጊፆም ክወፁ ከም ዝመረፁን ብዙሕ ብልሽውናን ብዙሕ ምፍርራህ ድማ ከም ዝተገበረ ንኦሮሞ ንኣዲስ ኣበባ ፊንፊነ ምባላ ሓይሽ ሕጂ ናብ ክልል ኦሮሚያ ኢቲኻ ነቶም ካልኦት ቁማር ተበሊዕኩም ንግዚኡ ገዛ ክራይ ኣለኹም ብዕር ዝተወሰነ ግን ቦርሳኹም ጠርኒፍኩም ኣብ ዓድኹም ሸተት ኢልኩም ጥፉ እዩ ክኸውን ካፒታል እንታይ ክንገብር ኢና እንድሕር ኢሎሞ ኣብይ ኣሕመድ እንታይ ክብሎም እዩ መይቢ ንሑመራ ክንገብረልኩም ኢና ምክንያቱ ኣብ መንጎ ኣምሓራን ትግራይን ስለ ዘላ ንዓዓ ንፌደራል መንግስቲ ይብና ካፒታል ኣብኡ ክንገብር ኢና ንዝርግርግ እሳ ክጠቕመና ትኽእል እያ ኣነ ብኣዲስ ኣበባ ክኸውን እየ ግን ካልእ ንዓይ ዝመስል መንግስቲ ኣብ ሑመራ ክተኽለልኩም ኢሉ ጆክ እንተገበረሎም እውን ዘገርም ክኸውን ኣይኮነን ምክንያቱ እናባላዕካ ምንባር ሓደ ካብቲ ዓብይ ሊቅነት ኣማዕቢልሉ ዘሎ ኣርእስቲ እዩ 3,000 ሓምፂኻ መዓት ገንዘብ 20 ሚልዮን ብር ኣጥፍዩ ቢልዮን እምበር 20 ቢልዮን ብር ኣጥፍዩ ኣብዚ ዲያሎግ ዝብል ሸቐጥ ኢሎሞ ዋላ ሓንቲ ፍረ ድማ ኣይገበረን ተዋስኦ ገይሮም ድማ ዛዚሞም ኣለዉ ኣብዚ ንእሽተይ ሳመረ ነይሩኒ እንታይ ይብሉ ኣለዉ ፖለቲካል ፎልኣውት ኣምሓራ ወካውት ናይ ኣምሓራ ተወከልቲ ነቲ ኩነታት ገዲፎሞ ከም ዝወፁ ይንገር ኣሎ walked out of the closing session due to disagreement over the city status ናይ ኣዲስ ኣበባ እንታይ ትኾን ብዛዕባ ዝብል ኣርእስቲ እዩ opposition rejection ናማ ዝብልዎ ዘሎ ወይ ከዓ እናት ፓርቲ ክልተ ናይ ኣምሓራ እቲ ናማ ዝበሃል ባዕሉ ክልቲኦም እቶም ፓርትታት ናይ ብልፅግና ናይ ዓቢ መሳርሒ እምበር ንህዝቢ ኣምሓራን ንኩነታት ኣምሓራን ብትክክል ዝውክኑ ከም ዘይኮኑ ዋላ ንሳቶም ክቃወሞም ምኽኣሉ ድማ ክንዲምንታይ ሕማቅ ፕላን ሒዞም ከም ዝቀረቡ እዮም ዝብልዎም ዘለዎም በርቶም ናይ እቲ ምስ ፋኖ ዝቐርብ ሚድያ ነዚኣቶም ንክልቲኦም ፓርትታት ሳክት መሸቀጢ ፖለቲካ እዩ ዝብሎም officially rejected the process and alleging backdoor federal interference and lack of transparency ግልጽነት ዘይብሉ ብድሕሪ መጋረጃ ድማ ብዙሕ ኣጀንዳታት ዝተተቸ ከም ዘሎ እዮም ዝነግሩ ዘለዉ ከምኡ ድማ deputy commissioner ናይቲ ታሽሙ ማለት ናሽናል ዲያሎግ ኮሚሽን ዝበሃል ዝነበረ ዶክተር ዮናስ ዳየ
clarified that these are the proposals, not the final laws, and will undergo further review. ስለዚ እንደዚህ ዲያሎግ ጌርካ ዝኾነ ይኹን ውዱእ ነገር ሒዞም ክኸዱ ይከኣሉ key recommendations ገለ ካብቲ ኣብ መደምደምታ ከም ምክሪ ዝተዋሃበ ነገራት ይብልዎ ዘሎ ኦሮሚያ's capital formally recognize Addis Ababa as constitutional capital of the Oromia regional state. ስለዚ ነዛ አዲስ አበባ ዝብልዋ ዘለው ናይቲ ክልል ኦሮሞ ኦሮሚያ ዝበሃል ማለት እዩ ካፒታል ክትከውን ከም ዘለዋ እዮም ዝነግሩ ዘለው self governance. The city should remain self governing and accountable to the federal government. تا ከተማ ናይ ነፍሳ ናይ ምሕዳር መሰል ክህልዋ ከም ዘለዎን ናይቲ ፌደራል መንግስቲ ድማ ኣብ ትሕቲ ፌደራል መንግስቲ ድማ ክትከውን ከም ዘለዋ ይብለው security. Establish an independent security structure reporting to the city administration. ስለዚ ታ አዲስ አበባ ዝበሃል ነፍሱ ዝኻለ security structure ክህልዎ ኣለዎ በቲ ምምሕዳር ናይ ከተማ ድማ ዝመሓደር ክኸውን ኣለዎ ታ መሓደረት ናይቲ ከተማ ድማ ንባዕላ ጓል ኦሮሞ ዝኾነት እያ ስለዚ again ከመይ ጌርካ ኣሽቂዕካ ነታ ሲስተም ኣብታ ናትካ ትእትዋ legal shift. I mean, these people have a very serious problem. እዚ ጉዳይ እዚ ብቐሊሉ ክፍታሕ ዝኽእል ከም ዘይኮነ ክትግንዘቦ ትኽእል ኢኻ but again ናቶም ፀገም ብቐሊሉ ክፍታሕ ዝኽእል ጌርካ ክውሰድ ዝኽእል ኣይኮነን. At the end of the day ነቲ constitution ናቶም ክቕይርዎ ይኽእሉ ዳይክሉን ካላርስቲ እዩ. Article 49 paradox. The 1995 constitution labels the city as a federal capital while simultaneously granting Oromia special interests that have remained undefined for 30 years. Ownership debate. Oromo elite claim historically geographical rights while city residents and other ethnic groups advocate for a neutral inclusive administration. Oromo ጂኦግራፊካውን ታሪኻውን እቲ አዲስ አበባ ዝበሃል ፊንፊኔ ኣካል ናይ ኦሮሚያ እዩ ኢሎም እዮም ዝምግቱ እቶም ካልኦት ህዝብታት ድማ እዚ ከተማ እቶም ኣብኡ ዝቕመጡ እውን ደቂ ኦሮሞ ዘይኮኑ ናብ ኦሮሚያ ክኣትዉ ይደልዩን እዮም ካልኦት ክልላት ድማ አዲስ አበባ ንማእከል ሰንተር ናይቲ ፖለቲካል ሰንተር እምበር ናይትን ክትከውን ኣይግባኣን እዮም ዝብሉ ዘለዉ ኣብ ከተማ አዲስ አበባ ጥራይ ክረዳድኡ ዘይከኣሉ ኣብ ካልእ ዓበይቲ ነገራት ተረዳዲኦም ሽግር ናይቲ ሃገር ክፈትሑ እዮም ድሕሪ ኢሎምካ ኢልካ ጥራይካ ትሓልፍ ምክንያቱ ንዘይከውን ነገር እዚ ንትን ክትብል ኣይትኽእልኒ ኢኻ ከምዚ ኣብቲ ንሪኦ ፀናሕና ፀገም ናታቶም ናይ ኦሮሚያ ጥራይ ኣይኮነን እቶም ካልኦት ክልላት እውን ነብሱ ዝኻለ ሽግር እዩ ዘለዎም ከምቲ ኦሮሚያ ዝብልዎ ዘሎ ክልል ሶማል ቅድሚ ናይ ኩሎም ዝተበገሰ ቃልሲ ዘለዎም እዩ ዝበሃል ኢንፋክት ገለ ካብቶም ናይ ክልል ሶማል አክቲቪቲስ ቅድሚ ናይ ኤርትራውያን ቃልሲ ኢና ጀሚርና ዝብል ኣርጊመንት እውን ክዛረቡ ኢኻ ትሰምዖም ኣብዚ እዋን እዚ ግን ምስ ኤርትራ ብምዝማዶም ብዙሕ ኣክቲቪስትስ ናይዚ ኦጋዴን ብዙሕ ቪድዮታት ክገብሩ ይርኢ ኣለኹ ምክንያቱ ኤርትራ ኣዝያ ኣገዳሲት ፓርትነር ናትና እያ ኤርትራ ስለዝጠለመትና ኤርትራ ገዲፋትና ስለዝኸደት ቃልስና ተዛሓቲሉ ዝብሉ እውን ሰሚዐ ኣለኹ ኣብዚ ሕጂ ፅምዶ ተመሊሶም ስለ ዘለዉ ድማ ብዙሕ ተስፋ ኣንቢሮም ኣለዉ ብካልእ ድማ እቲ ቤንሻንጉል ጉሙዝ ዝበሃል እውን ናቱ ቃልሲ ኣለዎ እዚ ናይ ጉሙዝ ቃልሲ ድማ ሓደ ካብቶም ኣዝዩ ኣገዳሲ እዩ ስለምንታይ ኣብቲ ጉሙዝ ዝበሃል እቲ ኣባይ ግድብ ዝበሃል ዘሎ ኣምሓራ ገለገሊኦም እዚ ጉሙዝ ዝበሃል ደይ መደይ ተባሂሉ ካብ ኣምሓራ ዝፈንተትዎ ዝብል ዘረባ እውን ትሰምዓሎም ኢኻ በረገን እቲ ቃልሲ ናይዚ ኢትዮጵያ ዝበሃል መወዳእታ ዘይብሉ ምዃኑ ኣብ መወዳእታ ሃገር ዩጎዝላቪያ ክትከውን እያ ክብሉ ከለዉ ካብ ዜሮ ዝተበገሰ ዘረባ ከም ዘይኮነ ምግንዛብ የድሊ ኮሚኒ ክኸውን ኣይከውንን ንግዜ ዝግደፍ ኮይኑ እቲ ሕቶ ግን ከምዚ እናበለ ዝቕፅል ዘሎ ቃልሲ ኢና ንርኢ ዘለና ሕፅር ኣቢሉ ስታሊን እውን ተዛሪቦ ነይሩ ነዚ አራት ተደምሮ ሲያሸንፈዋል ወይ ሶስቱን ለምሳሌ ከዛ ተውት ኦላን በዚህ በኩል ተውት በርታን ተውት ጋምቤላውን ተውት ጉሙዙን ተውት ኦጉጉሞ አፋርን ተውት ኦብነግን ተውት ሌላ ኃይሎች እነዚህ አካባቢ እዚች አጠገብ ያለችው ሰሜን አካባቢ ያለው ይችላል ወይ ነው ሱልታ አካባቢ ያለው ኦላን ተውትና ይችላል ወይ ነው ገና ሩቅ ያለው ይችላል ወይ ነው አይችልም እሱም ያቋል የገጠመው ችግር ከባድ ነው አሜሪካ ብትገባበት ማትወጣው ችግር እንደሆነ ያውቃል ድሮን ይተኩሳል ወይ ድሮን ይተኩሳል ምን ጥርጥር አለ ትላንት የሚተኩስ ነበር ትግራይ ውስጥ በርካታ ድሮንና ሚግ ጥሏል ከዚህ በፊት ጉዳት አድርሷል ሰው ገሏል ጉዳት አድርሷል ማንበርከክ ቻለ ወይ አልቻለም ከምዚ ንብሎ ዘለና እቲ ኩነታት ሓደ ካብቲ ብዝሕ ዝዝረብ ዘሎ እቲ ፋኖ ዝበሃል ኦርጋናይዝድ ክኸውን እቲ ቃልሲ ኣብ ኢትዮጵያ ዘሎ ኩሉ ክተኣሳሰር ከም ዘለዎ እዮም ዝነግሩ ዘለዉ ሓበራዊ ግንባር ክሳብ ዘየቆምካ ንዓቢ ጠጠው ከተብሎ ንዓቢ ንምንዋሕ ክጠቅም እዩ ስለዚ ብዝተኻለ መንገዲ እቲ ህዝቢ ኣብ ሓደ ነገር ክሰምር ክኽእል ኣለዎ
ቀዳማይ ጸላይናቱ አብይ አሕመድ ምዃኑን ንኣብን ምፍንቃል ብኩሉ መንገዲ ሓቢሩ ክሰርሕ ከም ዘለዎ እዮም ዝነግሩ ዘለዉ ንሳ እንተተጌራ ጥራይ ተኻልእ ክብፃሕ ዝኽእል ስለዚ አብይ አሕመድ ድሮናት ጌርካ ህዝቢ ምጭፍጫፍ ንጸላተይ ብድሮናት ክስዕርየልካ ምፍታን ልሙድ ተርእዮ እዩ ንነዊሕ እዋን ድማ ዝተጠቀመሉ ካብ ኩናት ትግራይ ጀሚርካ ይብሉ ስለዚ ካብትን ህዝቢ ምስዳድን ምስቃይን ሓሊፍካ ግን ንዝኾነ ይኹን ሓይሊ ክስዕር ኣይከኣለን ኣሎ እዚ ኩሉ ከም ጎና ጫጭሐ ዝኸይድ ዘሎ ተቃውሞታት ካበይ ተበጊሱ እንድሕር ኢልካ አብይ አሕመድ ንሓደ ተቃውሞ እውን እንተኾነ ጠጠው ከብል ስለዘይከኣለ ዝመፅእ ዘሎ እዩ ኩሉ ሰብ ሞራል ረኺቡ ወይ እውን እንተደይ ጌርካ ናይ ጥፋት ሕቶ ክኾነካ ስለዝኽእል ተቐላጢፍካ ክትከይድ ኣለካ ካብ ዝብል ዝብገስ ዘሎ እዮም ዝብሉ ዘለዉ Prime Minister Abiy Ahmed's plan is to push for a full-fledged war to resolve the political deadlock. ስለዚ አብይ ኩሉ እቲ ናይ ፖለቲካ ድራማ እንኮላይ ነዚ ናይ ዲያሎግ ገለ ዝበሃል ዝነበረ ፈሺሉ ስለ ዘሎ እንታይ ክገብር ዝኽእል እዮም ዝብሉ ዘሎ ዓበ ኩናት ምግባር ጥራይ ዘሎ ዓበ ኩናት ገይሩ ቦ ገይሩ ክቕፅል ዝኽእል ካልእ ዝኾነ ክግበር ዝኽእል ነገር የለን እዩ ዝበሃል ዘሎ ስለዚ እቲ ኣንጻሩ ዝቃለስ ኩሉ ብሕጂ ክረአ እንታይ ክግበር ንግዜ ክንገጥፈና ብሓፈሻ ግን እዚ ንሪኦን ንሰምዖን ዘለና ከቢድ ኩናት ይመፅእ ከም ዘሎን እዚ ኩናት እዚ ድማ አብይ አሕመድ ብከቢድ ኩናት ጥራይ ክወፃእ ዝኽእል ክወፅእ እንተኮይኑ ካልእ ብሲቪላዊ መንገዲ ወይ ብምርድዳእ ዝበሃል ምርድዳእ ይገብር ኣለኹ ዲያሎግ ትበሃል ዝነበረት ወዲያ ኣላ ማለት እዩ ታካርዲት እያ መይት ኣላ ሕጂ እታ ናይ ዲያሎግ ኢሉ ዝፈተና ፊልሚ ኣብቂዓ ኣላ ብዘይ ዝኾነ ይኹን ፍረ ተበቲና ኣላ ማለት እዩ እንታይ ፍረዳ ዝገደደ ሽግር ሒዛ መፅያ ኣላ ኣብ መንጎ ምሓራን ኦሮሚያን ዘሎ ከም ገለ ገይሩ ድራማ ክሰርሓላ ይሓሲቡ ነይሩ ናብ ዝገደደ ባእሲ ሰጊራትሉላ እንተጋሩ ድማ ዝበለፀ እዩ ዝሕጂ ምክንያቱ ተሓባቢሮም ነቲ ትግራይ ህዝቢ ነቲ ትግራይ ዝበሃል ክልል ንከይሃርሞ እውን ይፍራሕ ስለ ዝነበረ ከምዚ ተሓባበሩ ይፍለጥ ነይሩ ግን ምናልባት አብይ አሕመድ ምስቶም ናይ ደገ ሓይልታቱ ገይሩ ናብኣ ከይበፅሕ ሕጂ እታ ጉዳይ ፀርያ ኣላ ማለት እዩ አብይ አሕመድ ኔክስት ሙቭ ናቱ ወታደራዊ ጥራይ ክኸውን ዝኽእል ተኻልእ ኩሉ ድራማታት ቀስ በቀስ ወዲእዎን ስለ ዘሎ ናብቲ ዝቕፅል ትካለ ሓይልታት ድማ ውዳቤታቱ ብምሕያል ንዓቢ ቻሌንጅ ክገብሮ ጥራይ ዘለዎ ትግራይ ኣብ መሬት ዘሎ ኩነታት ብቕልጡፍና ተጋደደ ምምፅኡ ብተደጋጋሚ ኣጠንቂቑ እዩ ይብል ቢሮ ጉዳያት ኮሚኒኬሽን ትግራይ ኣብ ዙርያ ይጋደድ ዘሎ እዋናዊ ኩነታት ትግራይ መልኪቱ ኣብ ዘውፅኦ መብርሂ እዋናዊ ተግባራት ደብዳብ ነፈርትን ነገር ፅሕትራን ብልፅግና ዝመርሖ መንግስቲ ኢትዮጵያ መንግስቲ ትግራይ ብቐፃልነት ኣብ ጉዳያት ኢትዮጵያን ብሰፊሕ ድማ ብብርኪ ዞባን ንዘት እኳ ተፀውዐ እዞም ፃውዒታት ግን ቅቡልነት ከይረኸቡ መቐፃሎም ድማ ይረድእ ይኹን እምበር ብኣንጻሩ መንግስቲ ፌደራል ኣብ መላእ ኢትዮጵያ ጎንፅን ዘይምርግዓን ብምምዕባል ኩናትን ዕንወትን መሳርሒ ፖለቲካዊ ህልውና ገይሩ መቐፀሉ ድማ ኣፍሊጡሎ ቢሮ ጉዳያት ኮሚኒኬሽን ትግራይ መንግስቲ ፌደራል ፀረ ትግራይ ዝኾኑ ወታደራዊ ፅሕትራታት ወሲኹ ኣሎ ዝበለ ቢሮ ጉዳያት ኮሚኒኬሽን ትግራይ ካልእ ምዕነው ኩናት ንምፅሕታር ኣብ ከባብታት ትግራይ ወታደራዊ ሓይልታትን ኣፁራትን ኣወፊሩ ምፅንሑ እውን ይገልፅ ኣብዚ ዓመት መድኻይ ኣብ ራያ እንትጮን ሸራሮን ኣብዚ ዓመት መጥቃዕታት ሰብኣልቦ ነፈርቲ ኣካይዱ እዩ ዝበለ ቢሮ ጉዳያት ኮሚኒኬሽን ትግራይ ነስዒቡ ድማ ሂወት ሰላማውያን ቀቲሉን ንብረት ተዓኒን እዩ ክብል እውን ወሲኹ ሓቢሩ መንግስቲ ፌደራል ተኸታታሊ መጥቃዕቲ ሰብኣልቦ ነፈርቲ ምፍፃሙ ዝሓበረ ቢሮ ጉዳያት ኮሚኒኬሽን ትግራይ ኣብ ልዕሊ ህዝቢ ስነ ልበናዊ ማህሰይትን ስጋኣትን ኣስዒቡ ምህላው እውን ግልፂ ገይረሎ ሽዑኳ እዞም ነገር ፅሕትራታት ኩናት እንተሃለዉ መንግስቲ ትግራይ ግብረ መልሲ ካብ ምሃብ ከም ዝተቆጠበ ድማ ብኻልእ ወገን የመልክት ስለዚ መንግስቲ ትግራይ ወይ እውን ናይ ክልል ትግራይ መንግስቲ ብተደጋጋሚ ንማሕበረሰብ ዓለም ዘድሊ ሓበሬታን ዘድሊ መረጋገፅን ካብ ምቕራብ ዓዲ ይባዕለን ሓንቲ ካብቶም ንትግራይ ብዝኾነ ይኹን መንገዲ ኣብ ልዕሊኦም ዘለና ኣድናቆታነ ነዚ ማሕበረሰብ ዓለም ኣካይዳናቱ ከም ተጋሩ ዝፈልጦ የለን ቨሪ ቨሪ ፋስት ካብ ዘለዎ ካብ ጉድጓዶም ይኹኑ ካብ ገሊኦም ቀልጢፎም መግለፂ ዘውፅኡ ከም ተጋሩ የለን ጫውጫው ናይዚ ዓለም ፅቡቅ ገይሩ ዝተረድኦም እንተሎ ህወሓት እዮም ስለዚ ነዛ ጉዳይ እዚኣ ድማ ሕጂ እውን ብፅቡቅ ይጥቀሙሉ ኣሎ ቢካዝ ዳ ጊቭስ ዩ ኣን ኣድቫንቴጅ ምክንያቱ ዋላ በዓልካ ፀይቕካ ሃሉ ቀልጢፍካ እንተዊኻ ንብዙሕ ክፋል ናይቲ ማሕበረሰብ ዓለም ከተእምኖ ትኽእል ኢኻ ነቲ ዘይኣመነ ድማ ከተደናግሮ ትኽእል ኢኻ ዲስ ኢዝ ሃው እቲ ፖለቲካል ላንድስኬፕ ኣሜሪካ ትገብሮ ዘላ እውን ንሪኦ ዘለና ከም እዩ እዚ ካብዚ ቀፂልና ኣብቲ ካልእ ዳይሬክሽንስ ክንሰግር ብፍላይ ብቀይሕ ባሕሪ ክንጅምር ሓደ ካብቲ ኣብ ቀይሕ ባሕሪ ዘጋጥም ዘሎ ዝብልዎ ዘሎ
turning Yemen's Red Sea coast into a new front in the regional war, using missiles, drones and threats against shipping to project power far beyond their territory. With the strategic Bab al-Mandeb Strait in their reach, the group is now putting pressure on Saudi Arabia and on one of the world's most important shipping routes. We'll take a look at our next report. Not control the sea, but they have found a way to make the sea a weapon. Missiles on the coast. እጂ ከምዛ ትሪእዋ ዘለኹም ሓንቲ ካብቲ ዝብልዎ ዘለዉ ሕቲ ካብ ግዜ ናብ ግዜ እናስፋሕፍሐ ይመፅእ ከም ዘሎን ነታ ካርታ እንተሪኢኻያ ኣባ ኸላያ ተመደምደምታ ናይ ሕቲ ምንቅስቃስ ናበይ ክኸይድ ከም ዝኾነ ዝኾነ ይኹን ስትራቴጂካዊ ገምጋም ናቶም ከፈለጥካ ክትበፅሓ ትኽእል መደምደምታ ኣለሳ ድማ if you just look at the map ባቤል መንደብ ክሓንቅዎ ክፍትኑ ከም ዝኽእሉ ፍሉጥ እዩ ስለዚ ነቲ ትሕቲኦም ዘሎ ክፋል ናይ የመን ክጥርንፍዎ ከም ዝኾኑን ክሳብ ዓደን ማለት ድማ ታሪኻዊ እቲ ዝዓበየ ወደብ ዝነበረ እዩ ስቲል ኣዝዩ ኣገዳሲ ወደብ እዩ ክሳብ ናብኡ ንኽበፅሑ ሕልሚ ክህልዎም ከም ዝኽእል ፍሉጥ እዩ እዚ ድማ ኢራን ዝበሃል ሃገር ክሳብ ዘሎ ኢራን ድማ ክሳብ ዘይተሰዓረ they're going to push forward ታሕቲ ገጾም ክደፍ እዮም ነታ ባቤል መንደብ ድማ ክቆፃፀርዋ እዮም ተመሳሳሊ ኣብቲ ወሽመጥ ሕርሙዝ ዝግበር ዘሎ ድማ ኣብ ባቤል መንደብ ከተግብርዎ ክፍትኑ እዮም መብዛሕትኦም ሰባት ድማ ኣባዮም ዝመፁ ዘለዉ ሕቲ ዝበሃል ኣብ መወዳእታ ነዚ ባቤል መንደብ ሓኒቑ ገባርን ሓዳግን ክኸውን ከም ዝኽእልን ኣብኡ ዝኸይድ ድማ ገንዘብ ከኽፍል ድዩ ካልእ ስልትታት ከታታት ድዩ ካልእ ስጉምታት ክወስድ ድዩ ብዙሕ ነገር ክፍትን ምዃኑ ብዙሓት ክኢላታት ነታ ምንቅስቃሳት ናቱ ዝርዩ ዘለዉ ይግምግም እዮም ካብ ዜሮ ተበጊስካ ዝግበር ግምጋም ከዓ ኣይኮነን ምክንያቱ ነዚ ሕጂ ዝግበር ዘሎ ጉዕዞ ክንርኢ ከለና መን እዩ ንስዑድ የመን ወይ እውን ሕቲ ከምኡ ንኸይገብር ክኸልክሎ ዝኽእል ሓደ ካብኡ ክገብር ይኽእል እዩ ኢልካ ክትዛረበሉ ትኽእል ንሽተይ መንስማዕዮም Strategic control of territory overlooking the Red Sea. Long-range missiles, drones, and the ability to threaten commercial shipping. Their target is increasingly clear, Saudi Arabia and Saudi-linked shipping. In July, the Houthis declared a maritime blockade against Saudi Arabia and warned ships against entry. ካብዚ ንሪኦ ዘለና ንስዑድ ዓረብ ቀፃሊ ብዙሕ ይሃርምዎም ከም ዘለዉ ወላ ነቶም ስዑድ ዓረብ ዝሰርሑ ዘለዉ ተቃወምቲ ዝበሃሉ እውን ይሃርምዎም ነቶም ናይ የመን መንግስቲ ዝበሃሉ ወታደራት ናቱ እውን ይሃርምዎም ከም ዘለዉ እዩ ዝንገር ስለዚ ኣብዚ ጉዳይ እዚ ስዑድ ዓረብ ዋላ እኳ ናይ ቀይሕ ባሕሪ ሓላፍነት ብኣሜሪካ ተዋሂብዋ ገለ ይበሃል እንተነበረ ኣሜሪኮም ይዛረብ የለ እስራኤሎም ይዛረብ የለ ስዑድዮም ይዛረብ የለ ማንም ዝፅሕፍ ወይ እውን ዝዛረብ እውን የለን ስዑድያ ከምኡ የለን ስነ ስርዓት ጌራቶ ዘላ ዝኾነ መግለፂ ተውፅእ የላን ስለዚ ዳርጋ ኣብ ካልእ ኣርስታታት ጎይ ዘላ እምበር ነዚ ናይ የመን ጉዳይ ዝኾነ ግብረ መልሲ ክትበሉ ድልውነት ዘለዋ ይትመስል እያ ዘላ ተመሳሳሊ ብወገን ኤርትራ እውን ዝኾነ ዝበሃል ነገር የለን ኤርትራ ዘብል ምክንያት እውን የብላን ሓቂ ንምዝራብ ኣይኖ እቲ ብዛዕባ ኤርትራ ብዙሕ እዩ ዝፀሓፍ ዘሎ እቲ ናይ እስራኤል ምስ እስራኤል ዝፀጋግዑ ነዚ ሓንቲ መርከብ ኣብቲ ከባቢ ናይ ኤርትራ ባንዴራ ሒዛ ወይ ብሽመ ኤርትራ ተሃድም ዝነበረት ብሶማላውያን ተጨውያ ገለ ዝብል ንዑ ከም ሓደ ዓብዪ ኣርእስቲ ወሲዶም ኤርትራ ምስቲ ኣብ ሱዳን ዘሎ መንግስቲ ምስቲ ኣብ ካልእ ዝግበር ዘሎ እዚ መንግስቲ ናይ ኤርትራ ልዑል ጠመተ ክወሃቦ ዘለዎ እዩ ገለ ነገር ክግበር ኣለዎ መዓት ፅሑፋትን ጓሓፍን እዩ ዝፈስስ ዘሎ ኣብዚ ሓለፈ እውን ነጊርናኩም ነርና እዚ ጉዳይ እዚ ግን ንኤርትራ ብቐጥታ ክትንክፍ ዝኽእልን ምስ ኤርትራ ብዙሕ ዘራኽብ የብሉን ንኤርትራ ኣብዚ ምልከታን ዘይምልከታን ኣጀንዳታት ምእታው ግን ኣካል ናይቲ ልሙድ ዝኾነ ናይ ሚድያ ልሙድ ተርእዮ ስለ ዝኾነ ናይ ኤርትራ ኣብዚ ምልከታን ዘይምልከታን እናሓወስካ ምፅራፍን ምዝላፍን ከም ልሙድ ተወሲዱ ስለ ዘሎ ሸለልካ ትሓልፍ ብዙሕ ነገር እዩ ዘሎ ግን እዚ ጉዳይ እዚ ምሳና ብዙሕ ዘተሓሓዝ የብሉን እዮም ዝብሉ ግን ኤርትራ ድማ ኣብቲ ቦታ ትክሰል ስለ ዘላ ግድን እያ ብዛዕባ ኤርትራ ክዝረብ ነዚ ጉዳይ እዚ ብኸመይ ትሕዞ እንታይ ክግበረሉ እዩ እንታይ ዓይነት ፅልዋ ክፈጥረልና እዩ ኣይ ዶንት ኖው ሓደ ነገር ጥራይ ንፁር ብወገን ሓደ ኣሜሪካ ኣብዚ ጉዳይ እዚ ብብዙሕ መንገዲ ዝተፈላለየ ገይማት ትፃወት ከም ዘላ እዩ ዝንገር ዘሎ ሕጂ ነዚ ነገር እዚ ክንርዳእ ሓንቲ ጎዲላትና ኣላ ምዕራብ ናትና ክንከይድ ኣለና ብምዕራብ ናትና ዝካየድ ዘሎ ጉዳይ ድማ ክንርኢ እሱ ድማ ጉዳይ ናይ ሱዳን እዩ The dust storms of Omdurman have become familiar for Hamza and his family. They came to the city 2 weeks ago from Al Jammama in Sudan's North Kordofan state. Hamza fled his hometown together with his children and grandchildren, escaping the paramilitary rapid support forces.
ህዝቢ ሱዳን ዘለዎ ህይወት ፈፂምካ ክትርድኦ ዘይትኽእል እዩ ሕጂ ኣብቲ ሰሜን ኮርዶፋን ዝበሃል ብርቱዕ ብዙሕ ምንቅስቃሳት ከም ዘሎ እዩ ዝነገር ዘሎ እቲ ዳዕመ ሰሪዕ ዋላ እኳ ይድፋእ እንተሎ ይነበነው እንታይ ክገብር ከም ዝኽእል ስለዚ ኣሜሪካ በቲ ኩሉ ግዜ ትፈልጦ መንገዲ ናታ ገይራ መሳት ብሎስ ብዛዕባ ሱዳን ሓደ ኣገዳሲ ፅሑፍ ኣውፅኡ ኣሎ ወይ እውን ሓደ ትልሚ ናብ ዩኤን ክሰድድ ከም ዝኽእል ይጥርጠር ኣሎ እንታይ እሱ ድማ according to Sudanese diplomatic sources cited by Ashraf Bloomberg ዝበሃል ተጠቂሱ መሳት ብሎስ special envoy ናይ ኣሜሪካ ኣብ ኣፍሪካን ኣብ ሃገራት ዓረብን has requested a UN Security Council meeting on Sunday on Sudan next Monday ንሶኒ ሲብ ጉዳይ ናይ ሱዳን ንሴኪሪቲ ካውንስል ኣኼባ ንክግበር መሳት ብሎስ ኣውዒኡ ከም ዘሎ እዩ ዝንገር ዘሎ he is expected to propose a non-fly zone covering areas controlled by both the Sudan's armed forces and the rapid support forces ስለዚ non-fly zone ዝኾነ ነፈርትን ይኹን ካልኦት ክበራሉ ዘይክእል ክበርሉ ዘይክእሉ ቦታ ክእውጅ ከም ዝኽእልን ወይ እውን ከም ሓሳብ ከቕርብ ከም ዝኽእልን ንሱ ድማ ንሰራዊት ሱዳንን ነቲ ዳዕመ ሰሪዕ ንክልቲኦም ጠጠው ንምባል ይብል ኣሎ أن مبزحتنا كم نقمته دعم سريع حماء كنتا سلازلو إذا تكتيك زيا كل جزء إذا تكتيك زيا نام فلاي زون تكسم أخلهم نقدافك ذكر لك نقدافي بزيا جيرهم يوم قتيلهم نقدافي كتفوق ما تخلوا تجيرهم نام فلاي زون مسألتنا تو كلاخل كم زي كل زخونة يقولنا فاريت الإلكا نيتوك تار ما يلوم كهرمو جميرهم مالتي that's why it كان قرخان أسيرهم كقتلوا هذا فتنو لمن قديزي أمبر دنقاس أنا حزب تزلوهم نام فلاي زون نسرائيل يوم كلوان يرو أب سوريا أب ليبانوس أب غزة نام فلاي زون كجبر لا كجدد زجبا هجر تلا إسرائيل ينيرا however إسرائيل كون كله حق زبالية لن أب سودان جن زعجت ريوزلهم كساسات سراوي السودان صبوا بروجرس يقبل سلازلو نوعنا محنقال كساب إمارات كارتوري دوازلو شجر تزحن قال لنا جرجيرا زررب ديو قال جير كانت تكون تات من نوح زي كل عالم نريو زلنا وقداينا إيران من طريق أمريكا سلزي تدالو زلا تفلالي درامات تفتنا الله again سودانويان أب كبيد بدهوي أب كبيد مجرق يمزلو جن تكون تاتكا كل نجار عبيدو ما يكون نزلو أعطي القبر لو بتدعى مسرع سراويت ناتونا قدفنا بسوداني صبر كم زلو ينقر جن تكوينات بقليلو كودا زخليو نابز قرب درجة بس حللكا كتجهروا لهم كتزاربوا لهم تخل كنا تاتا يكون تزاقرم دبوب السودان بعلا بسبوغ يلن تشاد بحال نسبوغ يلن بزعات هقرات ابتكاب زلوا وشتاوك الولاو زلوانين سلازي اتي كارتانا يكرنا فيكا كترو يخلغا مكلا يمستسقرنا زلو كترو يخلغا اتا حساسا بدرجاينا غنبلغ سلازي ازي ون حدا كابتس بحال زلو so بلوس will most likely call for انتاي حتى كقرب خليلهم يقمتلو immediate cessation of hostilities across Sudan لك كم تكوها نابلو وقراصنا يتصابوها تا بريتوريا السفرارم وا كما تمثل دم في السودان لمن تاي علامة كساب زدلو كتنقصاقصهم تخل نقر يازيا تكوها ويكذا ناي وعل بريتوريا انت غير وابي احمد يفزلو مدلادل غيرو كل نقراتو اسوار كساب زفري كساب صبوق زخونه مدلدال تقبر تعيماتو الله كم دما حجن رياض لنا اب اثيوبيا اب السودان كقبر زخلون نعوز مسل نقر يو مبزحت جزء أبتوانتي نتوع البريتوريا قبروا خلوني هو حاتنا مدحاني بحال نيرو أنا تو حاتي سعر سلزنا بري أمريكا نساتو تقف حيل كسعر تجميرو هزو زغوني مقراصنا تخسيح توج فلازم كم ردوا جينا كنوا زون خل مالتي كابو قصدهم a nationwide arms embargo rather than one limited to Darfur كمنما بهاجر درجة أسوار نخيجوز نخلتهم حالتات تتوقبلهم إذا حجنا منيا نسراوي السودان ترايك تاسي معناته اتدعم مسارع ببزح من قد شناخيرون كتولو سلازغون زياتا تصاوت هقول لك زي نتسال ايخا اسوار كنت خم زي كل كنقساقس كم زي كل سقمتك وسط كم زي كل غيركا تاسرو نتنات كاسا قدما بحبو رديت اتلخو اخلي اتلخو مدهانيت اتلخو نبلكا دروناتن اسوارن تعطوا مالتي سودانويان نزو كداي زكوا كقبلوا دي ما يقبلوا نغزي زغدف كوينو ግን كبيت زخونه بدويد مصوم زلو a stronger support for peace efforts including initiative led by the African Union and the Quintet. ስለዚህ ናይ ሰላም መስርሕ ድማ ክፍትንዮም እቲ ናይ ሰላም መስርሕ ንሱዳን ከርባሓ ዝኽእል ኣይኮነን ምክንያቱ ነቲ ሰራዊት ሱዳንን መንግስቲ ሱዳን ኣልዮም ብምንታይ ክትክእዎ እዮም ዝደልዩ ዘለዉ ሲቪላዊ መንግስቲ እዮም ዝብሉ መን እቲ ሲቪላዊ መንግስቲ ብኢማራትን ብካልኦት ሃገራትን ዝተገዝአ ኣብ ጅቦኦም ብጅቦኦም ዝኽፈል ሰብ
ከም ሲቪላዊ መንግስቲ ኮይኑ ከኣትዩ ሽዑ እንታይ ገብር እዩ ነቲ ኣጀንዳታት ናይቶም ዝኸፍልዎ ዘሎ ከተግብር እዩ ስለዚ ነቲ መንግስቲ ሱዳን ከምኡ ንሰራዊት ሱዳን ደዋፅኦም መንገዲ በቲ ዝኸድዎ ዘለዉ ተፀሚሞም ተወዲኦም እዮም ግን ከምኡ ክገብሩ ከምኡ ዓይነት ናይ ምፅዋር ክእለት ክህልዎም ይኽእል ዶ I don't know. However, the proposal is unlikely to pass due to the expected opposition from China and Russia. ولا كنت حسبنا في Security Council كقرب زغل تقونه تحسب جن تقبلنا كركب كنيو أمريكا بولن تعطي قبرة خلطة كوينو China and Russia كحلفوا زغل هيكونن any sanctions that follows would probably be imposed unilateral by the United States. لذا أمريكا في Security Council زغربت تحسبت تقبلنا كركب سلزي كل نسان بتومناتها من كراغرات نجيرا أي نفسها جلاك تجبر كم تخليهم زنوبر زلو بزيون حدا لنكنا كجبر زغل دراما هنا هنري بوداينا السودان ما رئيسة حساس بكا كم رئيسة لنا but again this is going to have a lot of pain Libya scenario exactly على نزيارة أخوانس أن هجن ناي ليبيا scenario هنا نرزة لنا كم غير كانت دعم سريع تقبلنا كم زركبن شعود ما متى تقبلنا زرها بدما بعدها تشمت كبر مالتنا من قصة تمصل أب ليبيا نتي بجنرال خليفة حفتر زمن راح زنبرة سويلو حدا قال كفالنا ليبيا حزوز زنبرة هجي مستو مس أمريكا تزرعيبها مست منقستي الردادية نخلط يوم زبا كل منقست كت مصر تفتن كم زلا ويونا بكمو مصر تقتل كم زلا يزن قرزل شو أداتي إمارات دليل ماكمي ونتي حفتر وني إمارات يتدقفو تمساسال كونسبت يوم كتب بروز فتن زلو and the army recently began using drones to intercept hostile RSF long-range drones. በሓፈሻ ሰራዊት ሱዳን ነዚ ጉዳይ እዚ እንታይ ክገብሮ እዩ ብኸመይ ክርዮ እዩ ንግዜ ክንገጥፈይና ግን ኣገይን ኣብዚ እውን ከም ንሪኦ ዘለና ወላ እዚ ካርታ እውን ናይ ቀደም ካርታ ሓድሽ ካርታ ኣይኮነን ህዝቢ ሱዳን ሕሰም ይረክብ ኣሎ ሽግር ይረክብ ኣሎ and I mean መሳኪን ዞም ህዝቢ የደንግፁኻ ትሽግሮም ግን ክውዳእ ዝኽእል ኣብ ዝቐረባ ክውዳእ ክእል ኢልካ ትዛረበሉ ነገር ኣይኮነን the problem persists ከም ዘለዎ ክቐፅል ከም ዝኽእል ተፀገም ኢና ንርኢ ዘለና ካልእ ለንቀነ ሓንቲ ላብዚ ብልፅግና ክሸፋፍንዋ ዝፍትኑ ዘለዉ እዚ ኣምባሳደር ናይ ጣልያንሲ ብሕማቕ ተሰጉጉ ካብ ኢትዮጵያ ተገሊፉ ጣልያን ድማ ጎሲማታ ትሚላ ኣላ ከምቲ ዝድለ መልሲ ትህብ የላን እንታይ የጋጥሙ ንዝብል ድማ ብዙሕ ነገራት ይፀሓፍ ኣሎ እዚ ኣምባሳደር እዚ ንምንታይ እዩ ተሰጉጉ መንግስቲ ጣልያን ስለምንታይ ጠጠው ክብል ክኢሉ እቲ ብልሽውና ብመንገዲ ናይ ብልፅግና ጥራይ ዘይኮነስ ወላ ኣብቲ ውሽጢ ጣልያን ኢድ ከም ዝነበሮ እቲ ብልሽውና ብኤምባሲ ናይ ጣልያን ዝግበር ዝነበረ እዮም ዝብሉ ዘለዉ መንግስቲ ናይ ጣልያን ድማ ዝኾነ ይኹን ስጉምቲ ክወስድ ዘይምኻሉ ኣብ ኢትዮጵያ ዘለዋ ረኣያ ክሳዕ ክንደይ ድኹም ምዃኑ ኢኻ ትርኢ ዳትስ ዋይ ድማ መዓት ገንዘብ እቲ መቴዮ ፕላን ተባሂሉ ብኤውሮጳ ሕብረት ዝተበየነ ባጀት ቢልዮናት ዶላራት ዳርጋ ሰንተር ናይቲ ማቴዮ ፕላን ኣዲስ ኣበባን ኢትዮጵያን እዩ ኮይኑ ዘሎ እቲ ኣምባሳደር ኣብኡ ዘሎ ድማ ዓብ ተራ ክፃወት ዝግብኦ ድማ ብልሽውና ካብ ኤምባሲ ከፅሪ ክብል ካብቲ ቦታ እቲ ብሓፂር ግዜ ተሰይጉ ከይዱ ኣሎ መንግስቲ ጣልያን ወላ ሓንቲ ክገብር ኣይከኣለን እዚ ድማ መርኣያ ናይቲ ጣልያንሲ ሓደ ሓያል ኤውሮጳ ሃገር ተዝኸውን ነይሩ ገለ ነገር ምገበረ ኣምባሳደር ናትካ ተሰይጉ ሲ ዝኾነ ክትገብር ዘይምኻልካ ዘገርም እዩ ባተገን ነብሱ ዝኻለ ኣዛረባ ርእሲና ንርኢ ዘለና እቲ ገለ ካብቲ ዝብልዎ ዘለዉ ዳርጋ 10 ወርሒ ኣይገበረን 9 ወርሒ ገይሩ ዘሎ ይብለው The recall was issued in Droga, the Rogra ይብልዎ by way of exception to the minimum period of service rules, a rare move for a standard rotation. ከምዚ ኣብ ሓፂር ግዜ ክስጎብ ንቡር ኣይኮነን እዮም ዝብሉ ዘለዉ allegation. Journalist Massimo Albertisi ዝበሃል ማለት እዩ reported that Fabrizi was effectively kicked out following pressure from the Ethiopian government. It is after the Makamang's Ethiopia's Mazay. Official denial. The Italian Foreign Ministry issued a statement that denying he was forced out of the embassy in Italy. The Minister of the Affairs in Italy said, "I ተሰጎጎን ኢሉ ከመኽኒ ዝፍትን ዘሎ ኣክንዲ ግብረ መልሲ ዝወስድ እዮም ዝብልዎ ዘለዉ ኣብዚያ ገለ ነገር ከም ዘላታ ድማ ትፈልጥ ማለት እዩ ሓደ ብልሽውና ወይ እውን ኣብ ስርቂ ወይ እውን ኣብ ሕማቕ ተግባራት ተረኺብካ ኢኻ ብከምዚ መንገዲ ትሰጎ ከምኡ ነገር ከም ዘጋጠመ ዝግለጽ ነገር የለን ስለዚ ኣብ ብልሽውና ናይቲ ብልፅግና ገለ ነገር ኢድ ክህልዎ ኽእል መንግስቲ ጣልያን ድማ ዘይፀረየ ኢድ ከም ዘለዎ ዘይፀረየ ጉዳይ ከም ዘለዎ እዩ ዝንገር Only weeks before his recall, the Foreign Ministry published an interview with Fabrizi describing a long-term strategic plan
for Italy-Ethiopia relations. No signal of planned departure were visible. ቅድሚ ሓደ ወርሒ ቅድሚ ምስጓጉሲ ኣምባሳደር ናይ ጣልያንቲ ምስ ኢትዮጵያ ናይ ነዊሕ ርሕቀት ዘለዎ ስትራቴጂካዊ ፕላን ከም ዘለዎም ይዝረብ ነይሩ። ስለዚ ንክስጓግ ምዃኑ ብዙሕ መደብ ከም ዘይነበረ እዮም ዝገልጹ ዘሎ። እንታይ ዳኣጋጢሙ ማቴ ፕላን ንኣብነት ስትራቴጂክ ስቴክስ ሓደ ዓብይ ሓደጋ ኣብዚ ጉዳይ እዚ ይብሉ ኣለዉ። ሓደ ኢትዮጵያ is a primary pillar of Italy's flagship Mattei plan. ስለዚ ኢትዮጵያ እቲ ማቴ ፕላን ተባሂሉ ኣብ ጣልያን ዝተገበረ ዳርጋ ኣብ ኢትዮጵያ መስሪቶሞ ዘለዉ ዝበሃል ዘሎ። For Africa, a sudden leadership gap at the embassy risks stalling these economic and infrastructural goals. ስለዚ ሃንደበታዊ ኣምባሳደር ዝኣክል ክሰጉግ ከምዚ ዓይነት ፕላን ሒዙ ዘሎ ብዙሕ ሽግርን እንቅፋትን ክፈጥር ዝኽእል እዩ። ካልእ regional instability. The Horn of Africa is currently facing ongoing clashes in Tigray. እቲ ዞባዊ ኩነታት ድማ ኣብ ከቢድ ሓደጋ እዩ ዘሎ ይብሉ። ኣብ ትግራይ ዝግበር ዘሎ ኩናትን ወረብ ኩናትን ኢትዮጵያ's high stakes claim ኢትዮጵያ ድማ ክሌም ይብልዎ ኣለዎ ሕጂ ልኡላውነት ናይ ኤርትራ ዝደፍር ዘረባን ዕግርግርን ናይ ኣብይ ኣሕመድ ከም ናይ ኢትዮጵያ ሕቶ ገይሮም እዮም ዘቕርብዎ ዘሎ። fragile relations with Somalia, Somaliland, Sudan and Eritrea. ምስ ኩለን ኣብቲ ከባቢ ዘለዋ ድማ ሕማቕ ዝምድና ከም ዘለዎ. Broad influence. Fabrizi was also Italy's representative to Djibouti, South Sudan and IGAD. ከምኡውን እዚ ኣምባሳደር ናይ ኢትዮጵያ ናይ ጣልያን ኣብ ኢትዮጵያ ዝነበረ ከምኡ ወኪል ናይ ጅቡቲ ወኪል ኣብ ጅቡቲ ከምኡውን ኣብ ደቡብ ሱዳንን ኣብ ኢጋድን ከም ዝነበረ እውን ይነገር ማለት እዩ። ስለዚ ብዙሕ ስልጣናት እውን ዝነበረ እዩ። ቀልጢፉ ክትካእ ተደኪሉ ዓብይ ጋፕ ናይ ስራሕ ከጋጥም ከም ዝኽእል እዮም ዝነግሩ ዘለዉ። ሕጂ እንታይ ኢሉ ኢንኳይሪ ፋይልድ ሴኔተር ኢቫን ስካልፍራቴሎ ዝበሃል ማለት እዩ ኢታልያ ቪቫ ዝበሃል has filed a formal parliamentary question. ሓደ ሕቶ ኣቕሪቡ ከም ዘለውን the government is being asked to clarify if the recall was an internal administrative choice or a result of confidential request from Addis Ababa. ስለዚ ስለምንታይ እዩ ካብ ስርሑ ክስጎኪ ኢሉ ዝብል ሕቶ ኣበጊሶም ከም ዘለዎ ኢና ንርኢ ዘለና። and this is going to be maybe an important step ነቲ ምስ ብዙሓት ፀገም ዘለዎ ስርዓት ናይ ብልፅግና ተወሳኺ ካልእ ዘይምርድዳእ ምስ ኩሎም ዝገብሮ ዘሎ እውን ክኸውን ይኽእል እዩ። but again I don't think there will be any consequence ንኢትዮጵያ ምክንያቱ ኩሉ ግዜ easy ride ብቐሊል ዝበለ መንገዲ ዝገበረ እንተገበረ ናይ ኢትዮጵያ መንግስቲ ይቕረታ ዝብሉሉን ከም ድሌቱ ክዕንድር ዕድል ዝብዎ ስርዓት ስለ ዝኾነ ሸለሊኻ ክትብሎ ትኽእል። ንቐፅል ኣብ ቀርኒ ኣፍሪካ 2024, Ethiopia and Somaliland signed a memorandum of understanding that granted landlocked Ethiopia access to the Red Sea through a leased coastal area near Berbera in exchange for Ethiopia's potential future recognition of Somaliland's independence. The deal, whose full text remained largely confidential, sent immediate shockwaves across the Horn of Africa. While it was later moderated through Turkish mediation that produced a separate understanding between Ethiopia and Somalia, the MOU marked a clear escalation in long-standing frictions between እንታይ እዮም ዝብሉ ዘለዉ ሓደ ነገር ኣሎ ኣብዚ ቀርኒ ኣፍሪካ ካባና ወፃኢ ድማ ኣብ መንጎ ጅቡትን እቲ ሶማሊላንድ ዝበሃልን ሓደ ዘይተፈትሐ ግድል ከም ዘለዎን ኣብ መንጎ ክልቲኦም ድማ ቀፃሊ ወጥሪ የጋጥም ከም ዘሎ እዮም ዝነግሩ ዘለዉ። ጅቡቲ እቲ ሶማሊላንድ ብዝኾነ ይኹን መንገዲ ኣፍልጦ ንኸይረክብ እዮም ዝፅዕሩ ዘለዉ። ምክንያቱ ሶማሊላንድ ዝበሃል ኣፍልጦ ከይረኸበ ከለውን ኣብ ቁጠባ ወይ እውን ኣብቲ ረብሓታት ናይ ጅቡቲ ቀጥታ ተወዳዳሪ ክኸውን ዝኽእል እዩ። ስለዚ እዚ ጉዳይ እዚ ኣብ መንጎ ጅቡትን ሶማሊላንድን ዓብይ ቴንሽን ከም ዘሎን ብዙሕ ክርክር ከም ዘሎን እቲ ጅቡቲ ዝበሃል ድማ ኩሉ ዝከኣሎ ዲፕሎማስያዊ ቃልሲ ይገብር ከም ዘሎ ሶማሊላንድ ኣፍልጦ ንኸይረክብ ኢትዮጵያ ድማ ናብ ሶማሊላንድ ገጽ ንኸይከይድ ኩሉ ዓይነት መኻልፋት ክገብር ከም ዝደሊ እዮም ዝነግሩ ዘለዉ። ተወሳኺ ኣብ ቀርኒ ኣፍሪካ ዘይምርግጋእ ኢና ንርኢ ዘለና። ወል ዘይምርግጋእ ዳርጋ ኦልሞስት ኮመን ፊቸር ኮይኑላ ኣብዚ ጉዳይ እዚ ክንብሎ ንኽእል ኢና ከም ሓደ ንቡር ነገር ጌርካ ክትወስዶ ትኽእል ኢኻ። ናቲንግ ኒው ናቲንግ ስፔሻል። ካልእ ኣብዚ ጉዳይ ናይ ጀዋርካ ብዙሕ ኣዛረባ ኣርእስቲ ኣሎ። ኃይለማርያም ደሳለኝ ይሆናል ብለው ጠብቀዋል በብዙዎቹ የቲፒኤልኤፍ ሰዎች። ይሄን በተለያዩ መድረኮች ሲያንጸባርቁት ታያለህ። ቅድም ካንተ ጋር ሳወራ ምናልባትም አሁን የሚሆነውን አብይ እንደሚሆን ቢያውቁ ኖሮ እስከ መጨረሻው ድረስ ፋይት ያደረጉት ነበር ብለኛል። ኃይለማርያም ደሳለኝ ይሆናል ብለው የጠበቁት ሰው ኃይለማርያም ደሳለኝ ሳይሆንላቸው ሲቀር ወደ ድብድብ መግባታቸው ግልጽ ከሆነ አብይ ከመደባደብ ውጪ ምን አማራጭ አለው? ብዙ ጊዜ በትንታኔዎች አብይን ብቻ
ጠቅላይ ሚኒስትሩን ብቻ ጦረኛ የማድረግ ነገሮች ነው ትንታኔዎች ያሉት እና እውነታው ይሄ ከሆነ አብይ ከመደባደብ ውጭ ምን አማራጭ አለው? ጥያቄውን እንግዲህ መቼ የሚለው ነው። ከ2020 መግባት በኋላ ብዙም አማራጭ አልነበረም። ነገሮች በራሳቸው ነው እየሄዱ ያሉት። ከዛ በፊት ግን ብዙ አማራጮች ነበሩት። ለምን አብይ ኃላፊነት መውሰድ ያለበት? የሀገሪቷ የፖለቲካ አብይ አሕመድ ሓደ ዓብይ ኣዛራብ እንድዩ ግን ካብቲ አብይ አሕመድ ንላዕሊ ኣብዚ እዋን እዚ ኣዛራብ እናኾነ ዝመፅእ ዘሎ እውን ጉዳይ ናይ ጀዋር እውን እዩ። ጀዋር ፖለቲካዊ ኣካይዳ ናቱ ብብዙሓት ናይ ኢትዮጵያውያን ሓይልታት ኣብ ዓብይ ክሪቲክ ኣትዩ ከም ዘሎ እዩ ዝንገር ዘሎ። ከስማዓኩም ሓደ ክልተ ካብቲ ዝወሃብ ዘሎ ነቐፌታ ማለት እዩ። እንታይ እዮም ዝብሉ ዘለዉ አብይ አሕመድ እንታይ ኣማራፂ ኣለዎ ኣብዚ እዋን እዚ ብዝኾነ ይኹን ንዘራረብ ኢልዎም ክዘራረብዎ ዝኽእሉ ሓይልታት እውን ስለዘየለው ንሱስ እንታይ ኣማራፂ ኣለዎ? ኪኖ ምድብዳብን ምትህርራምን ሓሊፉ እንታይ ኣማራፂ ኣለዎ? ግድን ከምታ ንሶም ብሓይሊ ከኣልይዎ ዘልዩ ዘሎ እሱ ድማ ሓይሊ ክጥቀም እታ እንኮቱ ተርፈ ዘላ ምርጫ ዶ ኣይኮነትን እዮም ዝብሉ ዘለዉ። ኣብ መወዳእታ ግን እንታይ ይብላ ኣሎ እቲ ጀዋር ዝብሎ ዘሎ አብይ አሕመድ ወርቃዊ ዕድል ተዋሂብዎ እዩ። ኣብ 2018 ክመፅእ ከሎ ቅድሚኡ ንዝነበረ ኢህደግ ዘይተዋህቦ ዕድል ተዋሂብዎ። እንታይ ማለት እዩ? ኢህደግ ስልጣን ክሕዝ ከሎ ወይ እውን ህወሓት መፅኦም ኣዲስ ኣበባ ክቋፀሩ ከለዉ ህዝቢ እልል እናበለ ኣብ ስቴጅ እናዘመረን እናታክዐን እናፀለየን ኣይኮነን ተቐቢልዎ። እንታይ ዳ ብሓይሊ ንመንግስቱ ሃይለማርያም ፈንቂሎም ጠቕላላ ነቲ ስርዓት ብደገፍ ናይ ኤርትራ ማለት እዩ ሓምሺሾም ሓድሽ መንግስቲ ክተኽሉ እዮም ተገዲዶም። ስለዚ ህዝቢ ዝፈትዎ ወይ እውን ህዝቢ መሪቑ ዝተቐበሎም ኣይኮነን ነይሮም። ሓይሊ እዩ ነይሩ። ሓይሊ እንድሕር ኮይኑ ድማ ክሳብ ሓይሊ ዝረኽቡ እምበር ብሓይሊ ከኣልዩኻ ኩሉ ግዜ ክፅዕሮ ምዃኖም ፍሉጥ እዩ። ንአብይ አሕመድ ግን ንሓደ ብሓይሊ ስልጣን ሒዙ ድሌቱ ዝገብረና ዝነበረ ስዒርና ንደልዮ መራሒ መፅኡና ብምባል እዮም ተቐቢሎም። ስለዚ አብይ አሕመድ ወርቃዊ ዕድል ነይርዎ ንኢትዮጵያ ናብ ዝበለፀት ሃገር ንክቕይራ ናይ ብምሉእ ህዝቢ ድማ ብጀካ ኢሊት ናይ ትግራይ ዝበፅሕ ህዝቢ ኢትዮጵያ ኣብ ጎኒ ደው ኢሉ ነይሩ። ነዚ ወርቃዊ ዕድል ሓሺሹ ስለ ዝበልዑ ሓላፍነት ክወስድ ክኽእል ኣለዎ ይብሉ። ስለዚ ኣብ መወዳእታ ድማ the speaker compares PM to be a global CEO. Example, Google ማለት እዩ። Even if regional breaches, example, TPLF misbehave, the chief executive officer of the nation holds the final responsibility of the outcome. ብዘየገድስ ኣብ መወዳእታ ህወሓት እንታይ በዲሉ እንታይ ገይሩ ወደይኮነ እዚ ኩሉ ኣብ ኢትዮጵያ ዘሎ ፀገም ተሓታትነት መን ይብላ ኣሎ? እቲ መራሒ ናይቲ ሃገር እዩ። ኣብ ኤርትራ ልክዕኩም ዞባታት እንታይ ገይሮም መን ከምዚ ገይሩ ዘይኮነ ኤርትራ ፖለቲካዊ ቁጠባዊ ወታደራዊ ኩነታት ናታ ቀዳማይ ዝሕተት ፕሬዚደንት እዩ። ስለምንታይ እቲ ፕሬዚደንት ኣብ ትሕቲኡ ንዘይሰርሑ ዘለዎ ከኣሊ ኣብ ትሕቲኡ ንዘይስርሕዎ ዘለዎ ክቕይር መሰል ስለ ዘለዎ ስልጣን ስለ ዘለዎ በዓል ስልጣን ስለ ዘለዎ ንስልጣኑ በይኑ ይጥቀመሉ ብኡ ድማ ተሕታትነት ህዝቢ ነቐፌታ ናብኡ ይገብር። አብይ አሕመድ ድማ ልክዕኩም ኩሉ ታብ ዓዲ ዘሎ ዋሓድ ከምዚ ገይርዎ ኢህደግ ከምዚ ገይርዎ ከምዚ ዝበሃል ዘይኮነ ስልጣን ኣለዎ ሓላፍነት ካለዎ ድሌቱ ይገብር ካሎ እዩ እቲ ዝገብሮ ዘሎ ስለ ዘይዋፅኦ እምበር ይብላ ኣሎ። ስለዚ አብይ ዝተዋህቦ ዓብይ ማንዴት ናይ ህዝቢ ህወሓት ክረኽቦ ዘይከኣለ ማለት እዩ በሊዕዎ ይብሉ ኣለዎ። The ego and firing mistakes ይብሉ ኣለዎ። Humiliation and transition. The speaker critiques how Abiy removed TPLF heavyweights like ጌታቸው አሰፋ intelligence and General Samora እቲ ዝዓብየ ዝተጋግየ ወይ በደል ዝፈፀሞ ነቶም ንዓመታት ኣብ ዓበይቲ ቦታታት ኮይኖም ዝሰርሑ ዝነበሩ ተወለድቲ ትግራይ ከመይ ገይሩ ኣዋሪዱ ካብ ስልጣኖም ከም ዝጓሓፎም ንገሊኦም ፅቡቅ ገበሮም። ንኣብነት ንጀነራል ሳሞራ ኢልካ ንካልኦት ፅቡቅ ገበሮም። ምክንያቱ ውርደተኛታት ስለዝኾኑ ሎሚ ማዕከሮ ክልሕሱ ዝውዕሉ ዘለዉ እዮም። ሶሻል ሚዲያ ዎርፌር instead of graceful exit standard in high level diplomacy, these figures were mocked and humiliated on social media. እቶም ዓብይ ፖለቲካዊ ስልጣን ዝነበሩ ከተወርዶም ከለካ ብክብሪ ሂብካ ወላ ትፀልኦም እንተኮይንካ ብክብሪ ኣሊኻ ካብ ፖለቲካ ክትኣልዮም ኣለካ ብሚድያ ድማ ክሮም የብሎምን ብግምጣሉ መዋረዲ ብሚድያ ከም ዝዋረዱን ከም ዝፅረፉን ከም ዝብልዑን ገይርዎም እዚ ድማ ዓብ ቅርሕንታ ኣብ ልዕሊኦም ብምፍጣር ንብሙሎም ኣንፃሩ ኣበርቲዖም ከም ዝቃለሱ ገይርዎ ይብሉ ኣሎ። ስለዚ እዚ ሓደ ካብቲ ንሱ ዝፈፀሞ ጌጋታት ሎሚ ተገምጢሉ መፅኡ ክበልዖ ዝደሊ ዘሎ ገበል እውን ካብኡ ዝብገስ ይብሉ ኣሎ። ዝኾነ ጌታቸው እዚ ጀዋር ዝብሎ ዘሎ ናይ አብይ አሕመድ ድሌቱ ክኸውን ይኽእል እዩ። ብሓፈሻ ግን እቲ ሃገር ብዙሕ ዘይተመዝመዘ ዕድላት ከም ዝሓለፋ እዩ ዝነግር። ንአብይ አሕመድ ግን ብዙሕ ሽፋን ይገብረሉ ኣለዎ ዝብሉ ድማ
እንከነ ዝኾነ ነቐፌታ አንጻሩ ሓደ ካባቶም ድማ ነዊሕ እዋን ሸለል ኢሉ ይኸዶ ከም ዝነበረ ዝነገር ሕጂ ግን ካብ ሕጂ ንድሓር ሸለል ክብልዎ ከምዘይደልዩ ዝገልጽ ዘሎ ስታሊን እዩ። ከምኡ ድማ ብዙሓት ናይ አምሓራ ምንድን ነው የተቃወመው? እሱ ወደ ኋላ እንየው፣ ጃዋርን ወደ ኋላ እንሄድ። ጽምዶ የህዝብ ለህዝብ ግንኙነት ነው። እነማን ኦኤምኤን ያፈረሰው ኢሳት ያፈረሰው የኢትዮጵያውያን ህይወት ምስቅልቅል ያደረገው እሱን መጠገን ነው። ትብብር ተብየው እያለ ጃዋር መሐመድ የሚቀልድበት ትብብር ተብየው ትብብር የግድ ነው። እኛ ሌተቀን ምን ለፋው ጃዋር የሚባል ስም እዚህ ሚዲያ ላይ ስሙን ሳንወቅሰው የትላንት ነገሩን ሳንወቅሰው ጥሩን ብቻ እያወራን ትግል ላይ ገባበት። የትላንት ይቅርና ትግል ላይ ድሮ ያስብ ይሆናል። ድሮ ብሓፈሻ እንታይ እዮም ዝብሉ ዘለዉ ጀዋር ነዊሕ እዋን ግዜ ሂብና ካይና ሕጂ ግን ኣብዚ ቃልሲ ናይ ፅምዶ ትገብሮ ዘለኻ ድዋጆ ክልተ ፀወታ ክፃወታ ይትኽእልኒ ኢኻ እዮም ዝብልዎ ዘለዉ። ስለዚ ኣብዚ እዋን እዚ ምሳብ ዲኻ ወላ ምስ መን ኢኻ መርገፂኻ ኣፍልጥ እዮም ዝብልዎ ዘለዉ። ስለዚ እቲ ዘሎ ኩነታት ኣብዪ ኣሕመድ ተዛዓበየ ሓደጋ ኣብዚ እዋን እዚ ፅምዶ ዝግበር ድማ ኩሉ ቅቡል ምዃኑ ነዚ ክከላኸል ወይ ነዚ ጠጠው ከብል ዝኽእል ሓይሊ ድማ ፀረቲ ለውጡ ዝድሎ ዘሎ ስለ ዝኸይድ ዘሎ ከም ፀላኢ ክረም ከም ዘለዎን እዮም ዝነግሩ ዘለዉ። ስለዚ ንፅምዶ ካብ ክትነቀፍን ገለን ንግሆ ምሸትን ንተጋሩ ከሰይጥንን ንትግራይ ንክጭፍጭፍ ብሚድያታት ገይሩ ኡይ ንዝብል ዘሎ ብልፅግና ተጋሩ ብዝኾነ ይኹን መንገዲ ንኤርትራ ባሕራ ክወስድ እየ እናበለ ዝፍክር ዘሎ ኢንፋክት ኣብ ካልእ ፅቡቅ ጌራ ነፂሩሎም ነይሩ። ኤርትራ ኣብዚ ኩናት እዚ ትግራይ ሓግዝን ኢላታ ኣይኮነን ተኣቱ ዘላ። ኤርትራ ኣብዚ ኩናት ተኣቱ ዘላ ተገዲዳ እያ ተኣቱ ዘላ። ንምክንያቱ ባሕርኩም ክወስድ እየ መሬትኩም ክወስድ እየ ገለ ክወስድ እየ ከምዚ ክገብረኩም እየ ከጥፋኩም እየ ክጭፍጨፈኩም እየ ዝብሎም ዘሎ ንሱ ስለዝኾነ እምበር ኤርትራ ንተጋሩ ከተጥሕን ወይ እውን ቤተሰባ ስለዝኾኑ ተጋሩ ሓልያ ተኣቶ ኩናት ከምዘየለ እዮም ዝገልፁ። ኣብዚ ተንበርኪካ ኣሜን ኢልካ ተማሕፂንካ ሰላም ሓቲትካ ምንባር ኣይከኣልን። ዳርጋ እዚ ዝሓለፈ 3 ዓመትን ፈረቓ 3 ዓመትን 8 ወርሒ 7 ወርሒ እኮ ዳርጋ መንበርካ ክቆይ ታይደ ተሪፉና ማለት ስርዓት ብልፅግና ብምሕዛን ዝኾነ ሕቶታት ህዝቢ ትግራይ ዝምልስ ዝኸውን እንታይ ተሪፉ ድሕሪ ስምምዕ ፕሪቶርያ ምስ ተፈረመት ኣብ ትግራይ ኩሉ ነገር ተፈፂሙ ኩሉ ነገር ኮይና ዳርጋ ገይርና ምንታን ከኣምነና ከበድቲ ዕጥቅታትና ፈትሒና ምንታን ከኣምነና ዝተመረፀ መንግስትና ሳስፔንድ ገይርና ግዜያዊ ምምሕዳር ጣይሽና ምንታን ከኣምነና ኩሉ ነገራት በደላት እናሃለወ ብስምምዕ ፕሪቶርያ ፀገም ህዝቢ ትግራይ ዝፍትሕ ኢልና ዘሚርና ምንታን ከኣምነና ናብ ስርዓት ብልፅግና ብተደጋጋሚ ናብ ሰላም ንእቶ ኢልና ደብዳቤታት ስርዓት ብልፅግና ግን ብሓፈሻ ከደንግፁኻ በቲ ሓደ ደንግፁኻ እዮም ቶም ህወሓት ዝወረዶም ሽግር እውን ኣቕሊልካ ክረአ ዝኽእል ኣይኮነን ሰብ very difficult one. So with that let's jump to ናብ በዚያ ጌርና ክንሰግር ሃገራዊ ድሕነት ትሪኦ ዘለኻ ጉዳይ ናትና ድማ ቀዳምነት ክንድክር ኣለዎ በሓላ እሱ እንተገይርና ኢና እምበር ተከባቢ ዶ ክንቅይሮ ኮይና ሕጂ እሱ ተከባቢ ድሕና ነብረሉ እዚ ኣብቲ ቦታ ከመይ ጌርካ ትነብር ይትሕቱ ከመይ ጌርካ ኩነታትካ ተረጋግፅ ሕፅር ብዝበለ ከም ዝብለካ ከሎ ናይ ዶንሲ ቅልጡፍ ዝኾነ ለውጢ ኣብዚ ከባቢ እቲ ዞባ ተረጋጊዩ ሓበራዊ ሽርክን ኣይ ዶንት ሲ ዳት ብኩሉ ብውዕላት ዝተሰነደ ፅቡቅ ኮይኑ ዝተሓንፀ ዶ ከም ናይ ኤርትራ የለን ክሊር ዩቱብና እቲ ዘረባ ድመፅእ ተሪኻዮ እቲ ንእሽተይ ንዓታቶም ሓለፋ እንድሕር ጌርካ ድማ ደ ሆል ኮንሰፕት ብሬክስ ጥርሙዝ ብኬር ኣላትካ በዚያ ጥራይ ከተንኩላ ይትኽእልና እቲ ኮንሰፕት እዚ ቀንደስ ገለ መሽን ጌርካ ዘይኮንስ በዚያ ከተንኩላ ክትብል ነታ ምምላኽ ሰብራ ትኽእለ that's how sovereignty ናይ ኤርትራ ድማ ፍራጃይል ድሕሪ ንእሽተይ ክትከፍእ ጀሚርካ they will demand for መሳዋ what are you gonna do ሰይ ብንእሽተይ ባሕሪ ወድድኹም ደይንቦም ዝብል ሰብ መቸም ሓንቲ ፖድካስት ምስ ሴም ኤምጄ ኣቡጋ እንዳከለኹ ዝገበርኳያ ብዛዕባ ፖለቲካ እውን ኣይኮነትን ብዓብያ ግን ኣብ ፖለቲካ ብዛዕባ ናይ ኩሉ ኩነታት ናይ ዞባና ስለ ዝበለኒ ኣብ ሴም ኤምጄ ኣይወፀትን ኣላ ግን ኣብቲ ናቱ ፕላትፎርም ክትከውን እያ ገለ ክፋል እውን ኣብዚ ከነምፅኢና ብዝኾነ this was also part of ኣብቲ ከይደ ከለኹ ግን ንግረ መንገደይ ኣብ ኡጋንዳ ብዙሕ ነገር ኣብዚ ኣፍሪካ ዝኸድ ኩሉ ኬንያ ኡጋንዳ ብዙሕ ተኣምር እንድርየ ዘለኹ ሓንቲ ካብቲ ሎሚ ዝሰማዕኳ ደስ ተብለካ ገለገሌና ኣነ ድሕሪ ጅውን ብብዝሒ ከም ስራሕ ከም ዓብ ስራሕ ገይረ ክሰርሖ ዘለኒ እዩ እዚ is reaching for greater heights.
Let's get it. Right now, we're at the top of the highest point in our country. A building, an architectural marvel, an investment by Zebra Manufacturing worth $60 million, 120 meters up. It is indeed the tallest building in our country, the Pyramid Tower. It is going to be a Hilton hotel. Now, this investment is something that is changing the skyline of our city, making it more beautiful. You know, we as Zambians, we take the beauty of our city for granted. መቸም ኤርትራውያን you know there is a so called the sky is the limit ብልወሉ ሰማዩ ጫፍ ናይ ዕብየት ሰማዩ እናተባሃለ ዝዝረብ ንኤርትራውያን ድማ ብዘይ ቃል ዓለም the sky is the limit እዚ ሓደ ካብቲ ኤርትራውያን ዝገብርዎ ዘለዉ እዩ ንጁባ ንነዊሕ ዓመታት ኮንትሮል ገይሮማ ድሕሪ ምጽናሕ ኣብ አንጎላ ዘሎ ዕብየት ናይ ኤርትራውያን ኣብ ግምት ይቲኻ ሕጂ ኡጋንዳ ከምኡ ድማ ዛምቢያ ዳርጋ ክልቴን ኤርትራውያን እናመለኽዎን ዝኸዱ ዘለዉ ሃገራት እዮም ኮይኖም ዘለዉ ናሽናል ኢንተረስት ዝብል ሓደ ናይ ኤርትራ እሙን ሶርስ ወይ እውን ኣካውንት ፈለው ግበሩ ኣብ ፌስቡክ ብዛዕባ ኤርትራ ብዙሕ ፅቡቅ ክሰምዑ እንተደሊኹም ከተንብቡ እንተደሊኹም ሓደ ካብቶም ኣገደስቲ ኣካውንት እዩ እዚ ኣነ ብዙሕ ግዜ ኣብኡ ዝወፅእ ንኤርትራ ዘማእከለ እዩ ስለዚ ኢንፋክት ሓደ ሓደ ግዜ ሓበሬታ እውን ኣዝዩ ረኪቕ እዩ ሶ there must be some ፅቡቅ ዝኾነ ሓበሬታ ዘለዎ እዩ ዌል ሶርስ እዩ ኢንተሊጀንት ሰብ እዩ ስለዚ ጓልያ ወዲ ስለዘይፈልጦ ክዛረበኩም ኣይክንበት ብሪሊየንት ኣካውንት እዩ ከምዚኦም ካየድልዩና እዮም መብዘይ የገድስ ሕጂ ከም ትሪእዎ ዘለኹም ብፍላይ ነዚ ናይ ኣፍሪካውያን ኢንቨስትመንታት ብቐረባ እዩ ዝከታተሎ I'm very proud of that this kind of information እዚ እጂ ንሪኦ ፀናሕና ብካልኦት ክወፅእ ከሎ ዜብራ manufacturing ክብሉ ከሎ it sounds like some generic company but this is a Eritrean company ናይ ኤርትራ ካምፓኒ ምዃኑ ንዓና ክንገረና ኣለዎ I know ገለ ሰባት ዮ ናብ ኤርትራ ዘይኮነ ክትብሉ ኢኹም ትኸውን እያ ብሓደ መዓልቲ በቲ ኤርትራውያን ክዕወቱ ከሎ እታ ቀዳማይቲ ካብ ኣፍካን ካብ ኣእምሮኻ ትወፅእ ኤርትራዊ ሓውኻ ይዕወት ከም ዘሎ ክስማዓካ ክኽእል ኣለዎ ብዘየገድስ ናይ ኣሜሪካ ካምፓኒ ገለ ካምፓኒታት ካብ ኣሜሪካ ብጃፓን ዘለዎ ወይ ናብ ቻይና ዘለዎ ኣለዉ ከምኡ ንክኸውን ንቡር እዩ ጥራይ እዚ ነገር እዚ ከመይ ጌርና ብዓድና ክንእትዎ እንታይ ክንገብር ንኽእል ኢልካ ምሕሳብን ምሕታትን ግቡእ እዩ ሸለሊልና ክንሰግር ኣለና ማለት ኣይኮንኩን ርግፀኛ እየ መብዛሕትኦም ኣብ ኤርትራ ክገብሩ እዮም ጥራይ እቲ መድረኽ ክስተኻኸል ኣለዎ ሶ እንታይ ገይሩ ይብላ ኣሎ ሓደ ኤርትራዊ ትካል ኣብ ጅቡቲ ገዚፍ መኽዘን ወይ ከዓ ዌርሃውስ ክገብር ከም ዝኾነ ኣብ ዛምቢያ ድማ ሂልተን ሆቴል ሂልተን ዝበሃል ብራንድ ስለ ዝኾነ ወይ ፍራንቻይዝ ስለ ዝኾነ እቲ ህንፃ ሰሪሖም ናይ ሂልተን ሆቴል ብራንድ ወሲዶም ክገብሩ እዮም ዛምቢያ እንተገይሸ ኣብዛ ሆቴል እዚኣ ክገይሸ ማለት እዩ ምክንያቱ ኣብ ናይ ኤርትራዊ ሆቴል ክገይሽ ደስ ስለ ዝብለኒ ኣብ ድሕሪ እጂ ክገይሽ ከሎ ከም ቻለንጅ ኣብ ናይ ኤርትራውያን ሆቴላት ክኸይድ ክፍትን እየ as much as I can ምስቲ ናይ ኢንተርኔታት ድሌታት ዘለኒ ንዑታት ከማልእ ዝኽእል ኩነታት ተተረኺቡ ማለት እዩ my last trip was ሓንቲ ከይፈለጥካ ኣብ ኬንያ ኣብ ሓደ ናይ ራዲሰን ብላው ዝበሃል ሆቴል ነይረ okay it's okay but ናይ ኤርትራውያን ዘይምዃኑ ናይ ኤርትራውያን ሆቴላት ምህላዎም ሰማዕኩ ይሓር a little bit disappointed ኮይነ ምናልባት ኣብቲ ናይ ሓንቲ ናይ ኤርትራ ሆቴል ኣጋጣሚ ክዘውር ከለኹ ኣብኡ ኸድና ምስ ኢንጂነር በረኸት ኣጋጣሚ ዋና ናይቲ ሆቴል ብግሩፕ እዮም ግን ሓደ ካባቶም ኢንጂነር በረኸት ኣብ ፀኒዕና ተራኺብና ከምዛ ኣብ ኤርትራ ንፋለጥ ዝነበርና ካልኣይ ድማ ዳዊት ሓጎስ ዝበሃል ድማ ቦምበር ናይቲ ማሕበረኮም ናይ ኤርትራውያን ኣብ ኬንያ ንሱ ሒዝኒ መፅያው ኣብኡ ተላሊና ሰለስተና ኸ ናይ ቀደም ኣለምናይ ናይ ኣስመራ ዩኒቨርሲቲ ስለ ዝኾንና ከም የለን ዕላል ኣብ መንጎ እንታይ ኢልና እስከ ኢንጂነር በረኸት ኣታ ከምዚ ኢልና ክንዕለል ከለና እኮ ንኻልእ ሰብሲ ናይ 10 ዓመት ኣፍልጦ ዘለና ኢና ንመስል ኢሉ ትኽክል ብቐሊሉ ኤርትራውያን ኣብ ፅቡቕ ነገር ተረኺብካ ቀልጢፍካ ኢኻ ኣብ ካልእ ነገር ትኸይድ ከምዚ ናይ ቀደም ትፋለጥ ኢኻ ትመስል ዝኾነ ናብቲ ስቶሪ ክመልሰልኩም ንሱ እውን ሓደ ዓብይ ከናን ሆቴል ዝብል ግራንድ ከናን ሆቴል ዲያገለ ትበሃል ኣብ ኬንያ ኣላቶ ክትከዱ ከለኹም ኣብ ኡጋንዳ ከለኹ ዛራ ጋርደን ሆቴል ዝብል ኣብየ ነይረ very good I had a very good privilege ምስቲ ማናጀር ናይቲ ሆቴል ምሳቶ ሜሮን እውን ተራኺበ ነይረ I had a very good chat ምስኡ ኣብ ካልእ ግዜ ከምፃልኩም እየ ምስ ብዙሓት ዓበይቲ ክኢላታት ክራኸብን ዓበይቲ ኢንቨስተራት ክራኸብ ክኢለ ናብዛ ስቶሪ ክመልሰኩም ኩሉ ሓደ ንዓና ዓበይቲ ዓወታት ናይ ኤርትራውያን ክነግረኩም ስለ ዝደሊ እየ ኣብዚ ሕጂ ትሪእዎ ዘለኹም ትማል እስራናናና ዝበሃል ዘሎ ማለት እዩ ብኣስመራ ሆልዲንግ ዝበሃል ዝፅዋዕ ኩባንያ ወይ እውን ብልሙድ ስያሜ እንዳ ዓንሰባ ዝበሃሉ ማለት እዩ ዝበሃል እንፈልጦም ኣብ ዝተፈላለዩ ሃገራት ኣፍሪካ ንግዳዊ ምንቅስቃሳት ዘካይዱ ትካል ኣብ ጅቡቲ ዳሜር ጆንግ ኢንዳስትሪያዊ ዞባ ማለት እዩ
ኣብቲ ፍሪ ዞን ዝበሃል ዘሎ ዝህነፅ ግዙፍ ናይ መግቢ መኽዘን ከምኡ እውን ኣብ ሉሳካ ዛምቢያ ክስራሕ ተወጢኑ ዘሎ ሂልተን ሉሳካ ኤርትራውያንሲ መኽርዒ ዝኾኑ ህዝቢ ለይርእይዎም ከመይ ገይሮም ተፀጊዖም ናብ ጅቡቲ መፅኦም ኣለዉ they're brilliant they are genius you know this is one of the best decision ኣነ ዝረኣኽቦ ስለምንታይ ናብ ኤርትራ ክትመፅእ ተኮይንካ መጀመርያ ነፃላ መንደቕ ክትከውን ኣለካ እዚኣቶም ዓበይቲ ካምፓኒታት እዮም ናብ ኤርትራ ክመፅኦም ምስቲ ኩነታት ምስ ተቐየረ ግን ካብ ጅቡቲ ንዓሰብ ምፍ ክትገብር so simple so well done ናብ ዓድና ክመፁና ድዩ ትምኒትና ግን ቀስ በቐስ ይኹሉ እቲ ኩነታት ናይ ኤርትራ ክስተኻኸል ስለ ዘሎ ሰው ኢልካ ንዓታቶም ጥራይ ኣምፂኻ መልሓስካ ምውርዋር ኣይኮነን ንሳቶም ከም ሰብ ሃብቲ ወይ እውን ከም ቢዝነስስ ኣብ ቢዝነስ ራሽናል ዘለዎ እዮም ኢንቨስት ዝገብሩ እቲ ኢንቨስትመንት ናቶም ሲ ኢንቨስት ክትገብር ከላ ሪተርን ኦን ኢንቨስትመንት ክትረክበሉ ኣብ ትኽእል ቦታ ኢኻ ኢንቨስት ትገብር እንድሕር ንሱ ዘይርዳእካ ኮይኑ ፕሊዝ ጀስት ቀስ ኢልካ ካልእ ተማሃር ኣብዚኣ ኣቕምኻ ይትመጣጠር ኣብ ዓዶም ክገብሩ መብዛሕትኦም ዝረኸብኮም ቁስል ኣለዎም ኣብ ዓዶም ክገብሩ ይደልዩ እዮም እቲ ኩነታት ናይ ዓድና ምስቲ ዘሎ ፀገማት ስለደይ ተሳለጠሎ እምበር ቁስል ኣለዎም እንታይ እሞ ባዕሎም ስቶም ኢንቨስተራት ሲ ከይተዛረብካዮም እንታይ ይብሉ እንታይ እሞ ኣብ ዓድና ዘይኮነልና ዳ ንጉሂር ይብሉኻ እጂ ኣብ ዓድና ክኸውን እዩ እዚ ኣብ ካልእ ኣብዚ ቦታታት ተዓዊቶም ዘለዉ ኣብ ዓዶም ግዳ ክንደይ ክቐለሎም ይኽእል እቲ ኩነታት ኩሉ ኖርማል ተኮይኑ ስለዚ ኣገይን ነቲ ዓወታቶም ብፖለቲካ እናጠማዘዝና ኣይነባላሽወሎም these people are succeeding in a very complex world ኣብ ከቢድ ዓለም ኣብ ቋንቋ ዘይዛረብሉ ኣብ ህዝቦም ባህሎም ዘይፈልጥ ምስ ክብርታቶም እውን ምስ ኩሉ ማሽ ዘይገብር ቦታ ከይዶም ዝዕወቱ ዘለዉ ክብሪ ጥራይካ ክትብ ዘለካ ኣብ ዓዶም ግዳእ ንምንታይ ቀሊል ክኸውን ዘይክእል ብዝኾነ ናይዚ ፕሮጀክት ዓወት ክንርኢ ከለና እቲ ፅሑፋት ኣብ ናሽናል ኢንተረስት ከይድኩም አንብቦ ከቢድ ዝኾነ ኢንቨስትመንታት እዮም ዝገብሩ ዘለዉ ኤርትራውያን ብኤርትራውያን ድማ ወትሩ ምስ ኮራዕና ኢና እቶም ኣብ ኡጋንዳ ዘለኹም ኣብ ዛምቢያ ዘለኹም ንኣብነት ኡጋንዳ ዘለኹም ስራሕ ተደይረኺብኩም ኣብ ዛምቢያ ምዚኣቶም ኮኔክት ግበሩ they always need ካብ ኩላቶም ዝሰማዕኩ ሓንቲ ነገር ክነግረኩም ኤርትራዊ ሰራሕተኛ ዝበለፀ ሰራሕተኛ እዩ ኣብ ኬንያ ዘለዉ ካምፓኒታት ኤርትራውን ተረኺቦም ዝበለፀ ሰራሕተኛ እዮም ዝቆፅርዎ ኣብ ኡጋንዳ ዘለዉ ዝበለፀ ሰራሕተኛ ስቲል ኤርትራዊ እዮም ዝብሉ ስቕ ኢሉ ክሃድም ስለ ዝደሊ ከይድ ስለ ዝደሊ እምበር ኤርትራዊ ዝበለፀ ሰራሕተኛ ኣብ ኣንጎላ ከምኡ ኣብ ጁባ ከምኡ ኤርትራዊ ዝበለፀ ሰራሕተኛ ስለ ዝብሉ ምስ ኤርትራውያን ኣሕዋትኩም ኮይንኩም ክትዓብዩ ተደሊኹም ኮንታክት ግበርዎም ናብኡ ኪዱ ኣነ እውን ጋብ ገለገለ እኳ ሰራሕተኛታት ደልየልና ዝበሉ ንለዎ ካልእ ግዜ ከምፃልኩም እየ ንሎሚ ከይተዳለኹ ስለ ዝብላ ዘለኹ እየ ግዜ ከይዳትን እንድያ ናብ መን እየ ድጎይዱ ኣለኹ መሲልኩም እታ ቀንዲ ክሰግራ ዘይደሊ ዘለኹ ናይዛ ሓፍትና Vietnam Sincha World Beauties. I am the very first representative from my country, Eritrea, at Miss World competition, and it's such a beautiful pleasure to be able to represent my country, represent my sister, who I admire. Truly honored. As you can see, I am #1 on the People's Choice, not because we're the biggest nation, not because we have a lot of people, just because my country is very passionate about where I am. ዲምና እንተለና ፈሊና እንተለና ገንዘብኩም ንሽተ ይቆጥባብሉ I don't want you to waste the money ናባይ directly ኣይኮነ እንድመጽእ የስክን ዕወት ንደሊ ኢና ሽምና ክጽዋዕ ይደልዩ ግን so we can be a So what I እንታይ ክብለኩም እየ ዝደሊ ከም ትሪእዋ ዘለኹም ስኒት So I'm an advocate for children with special needs education. ሽሳ ልባ ካብቲ መልክዓ ንላዕሊ ዓብ ልቢ ዘለዋ ኣይደኖ ንኩለንተናው ዘለዋ ደቂ ኣንስትዮ ከውዝናትን ወይ እውነትን ዕላማታት ኣይሰዋዕክዎን ግን ፅባቐን ብልሕን ኦሬዲ ኣብ ዓለም ፍሉይ ነገር እንድዩ ፅቡቕ ልብን ተወሲኽካሉ ድማ ዴድሊ ኮምቢኔሽን ኢለ ኣለኾነ ብሓቂ ቀታሊ ኮምቢኔሽን ምክንያቱ ፅብቕቲ ከምኡ ድማ በላሕ ሳልሳይ ድማ ፅቡቕ ልቢ ዘለዋ ዘን ሰለስቲየንሲ ኣብ ብዙሕ ግዜ ብሓደ ትረኽበን ነገራት ኣይኮነን ክልተ ከማን ኣይትረክብን እያ ፅብቕትን በላሕን እውን ሰዓቲ ዝርከብ እዩ ስለዚ ስኒት ሃዝ ኤቭሪቲንግ ኤርትራውያን ድማ ከምቲ ንሳ በሎኽ ኢላ ወፂኣቶ ዘላ ኤርትራ ድማ ኣብቲ ቦታ እቲ በሎኽ ኢልና መፂና ጥራይ ዘይኮነስ ቢንሲ ናብ ቱር ዲ ፍራንስ ምፅእ ኢሉ ሳሰንቢድዎም ኣብቲ ሓደ እውን ኣብቲ እንታይ ካ ትብሎ ውድድር እውን ኣብቲ ናይ ጥልያን ቤልጅም እውን ኣብታ ክላብ ኢንተርናሽናል ምስ መፀ ምፅእ ኢሉ ተዓዊቱ ኢሎሞ ስኒት ድማ ከምኡ ክትገብሮም ትኽእል እያ ኦልሬዲ ሾክ ጌራቶም ኣላ ንሕና ድማ ውለና ገለገለ ድማ እስከ ካብ ኤርትራውያን እንማሃሩ ይብሉ ኣለዉ እና ልብ የሚነካው ግን አንድ ኢትዮጵያ ውስጥ ያለች ትንሽ ከተማን የሚያክል ህዝብ ያላት ኤርትራ ለልጇ ያላትን ፍቅርና አንድነት በዓለም ፊት በተግባር አሳይታለች። ድምጿንም ለልጇ እየሰጠች ትገኛለች። ኤኒዌይ ኢትዮጵያውያን ተሃላሊኾም ቁርብ ደሓን ከይዶም ኣለዉ ይብሉ ኣለዉ ግን ነዛ ንእሽተ ኤርትራ ብናቶም ቁፅሪ ማለት እዩ ንእሽተ ህዝቢ ዘለዋ ኤርትራ እስከመየራ ን120 ዘለና ቀዲሞምና ይብሉ ኣለዉ ቁፅሪ ዘይኮነ ኳሊቲ እዩ ስለዚ ኤርትራ ኳሊቲ ህዝቢ ኣለዎም
ኳሊቲ ህዝቢ ስለ ዝኾንና ንሓፍትና ንሓውና ነቶም ቀዳሞትናትና ኩሉ ግዜ ኣብ ጎኖም ኮይንና ንሕግዞም ልዕሊ ዓቕምና ድማ ልዕሊ ዓቕሞም ከም ዝነጥሩ ድማ ንገብሮም ከምኡ ክንገብሮም ከለና ጃህራ ዘለዎም ሰባት ከዓ ስለዘይብልና ሃምብል ዝኾኑ ትሕት ኢሎም ሓገዝ ናይቲ ህዝቦም ዝሓቱ ምስ ህዝቦም ተናቢቦም ዝኸዱ ንባንዴራ ሃገሮምን ታሪኽን ክብርን ናይቲ ሃገሮም ዘንፀባርቑ ሰባት ከዓ ስለ ዘለውና ንዓቶቶም ክንሕግዝ ከለና ነብስና ኢና ንሕግዝ ዘለና ስኒት ንቅድሚት እናበልኩና ኢሎም ኣርስታብ ዝጉዳይ ከም ወትሩ ኣብ መዓልታዊ ኣፕዴት ክንበኩም ክንፍትና ለትስ ጎ ቮት ምግባር ኣይትረስዑ ሃገራይ ፍረይቲ ገይ ሃገራይ ሃገራይ